ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ። ኣሎ ጎነይ፣ የሱስ ኣሎ ጎነይ፣ ዘይፍለየኒ፣ ኣረጋጊጸዮ ከም ዘዋጽኣኒ፣ ከም ዘዋጽኣኒ፣ የሱሰይ፣ ከም ዘዋጽኣኒ፣ ከም ዘዋጽኣኒ፣ ኦ፣ ከም ዘዋጽኣኒ። ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዙፋን፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር ንኣለኻ የቲኸ። እግዚኣብሔር ይባረኽ። ጎይታ ነመስግኖ ኢና። እግዚኣብሔር ይመስገን። እዚ ዕድል እዚ፣ እዚ መኣዲ እዚ ዝሰርዓልና ጎይታ ሽሙ ይባረኽ። ሃሌሉያ፣ ሃሌሉያ። ቃል እግዚኣብሔር እንታይ ይብል? ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ ገብር። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ። ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ካብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ። እግዚኣብሔር ይመስገን። ሃሌሉያ። ሎሚ ድማ እግዚኣብሔር ይባረኽ። ሃሌሉያ። ንሱ እንታይ ከም ዝብለና እግዚኣብሔር ይመስገን። ሃሌሉያ። ክንሰምዕ ጎይታ ኣብ ቅድሚና ዘለና ክብሪ ንኣምላኽ ይኹን። ከምዚ ዝበለ ግዜ ዝሃበና እግዚኣብሔር፣ ከምዚ ዝበለ መኣዲ ዝሰርዓልና ጎይታ፣ ሃሌሉያ፣ ስሙ ይባረኽ። ሃሌሉያ። ኣዒንቲ ኩለን ናባኻ ይጥምታ፣ ንስኻ ድማ ኣእዳውካ ትዝርግሕ እሞ፣ ሃሌሉያ፣ ብበረኸትካ ተጽግብ ተባሂሉ ተጻሒፉ ኣሎ እግዚኣብሔር። ሎሚ ድማ ከምኡ እግዚኣብሔር ኣዒንትና ናባኻ ይጥምታ ኣለዋ ጎይታ። ሃሌሉያ። ኢየሱስ ይባረኽ። ሃሌሉያ። ልዕል ነብለካ ኣሎና። ልዕል ነብለካ ኣሎና እግዚኣብሔር። እዚ መዓልቲ እዚ እውን እግዚኣብሔር ነመስግነካ ኣሎና። ክብሪ ንህበካ ኣሎና። ሃሌሉያ። ንስኻ ሓይሊ ኾንካና፣ ብርታዐ ኾንካና፣ ኩሉ ኾንካና። ንኣቱ ክንወፅእ ብኣኻ፣ ንድቅስ ክትንስእ ሳላኻ ጎይታ። ሃሌሉያ። እንተነቓሕና ምሳና፣ እንተደቀስና ትሕልወና ጎይታ። ነመስግነካ ኣሎና የሱስ። ክብሪ ንህበካ ኣሎና። ሃሌሉያ። ሃሌሉያ። ተባረኽ፣ ተባረኽ፣ ተባረኽ የሱስ። ተመስገን። ሃሌሉያ። ኢየሱስ። እታ ሳምራዊት ሰበይትስ ንሱ ምስ መጸስ ኩሉ ክነግረና እዩ ኢላቶ ንጎይታ የሱስ። ሃሌሉያ። ንሱ ኸዓ እንታይ ኢልዋ? ኣነ ንሱ እየ ኢልዋ። እግዚኣብሔር ይባረኽ። እቲ ኩሉ ዝነግረና፣ እቲ ኩሉ ዝምህረና፣ ሃሌሉያ፣ እቲ መሲሕ ጎይታ የሱስ፣ ሃሌሉያ፣ ንሱ ኣብ ማእከልና ኣሎ ሎሚ። እግዚኣብሔር ይመስገን። ሃሌሉያ። ምኽንያቱ ቃሉ ከምኡ ስለ ዝብል፣ ስመይ ኣብ ዝዘከርኩሞ ዘበለ ኣነ ኸዓ መጺአ ክባርኸኩም እየ ኢልና። ጎይታ ይባረኽ። ሃሌሉያ። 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 ሃሌሉያ፣ የሱስ ተመስገን። ክብሪ ንህበካ የሱስ። ኢኻ እግዚኣብሔር። ሃሌሉያ። ሃሌሉያ። ብኹነታትና ኣይትግመትን፣ ብኹነታትና ኣይትደረትን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ብነገራትና ኣይትውሰንን፣ ብኹነታትና ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል። ብርቱዕ፣ ብርቱዕ፣ ኣብ ዘመናት ምሉእ ብርቱዕ፣ እግዚኣብሔር ብርቱዕ። ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ስልጡን፣ ስልጡን፣ ኣብ ዘመናት ምሉእ ስልጡን፣ እግዚኣብሔር ስልጡን። ብኹነታትና ኣይትግመትን፣ ብኹነታትና ኣይትውሰንን። ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ሃሌሉያ፣ ዓቢ ኢኻ ንስኻ እውን። ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል። ግኑን፣ ግኑን፣ ኣብ ዘመናት ምሉእ ግኑን፣ እግዚኣብሔር ግኑን። ክንደይ ግዜ እሞ ዘሕለፍናዮ፣ ክንደይ ግዜ እሞ ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተገሚሩ ኣይውዳእን፣ ብቓላት ምድሪ ኣይትግመትን። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ምድሪ ኣይትግለጽን። ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ሃሌሉያ፣ ሃሌሉያ። ንስኻ ዓቢ ኢኻ እግዚኣብሔር። ጎይታ ክብሪ ንህበካ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ነፍሰይ ንእግዚኣብሔር ትጽበዮ ኣላ። እግዚኣብሔር ይባረኽ። ሎሚ እግዚኣብሔር ንዓኻ ንጽበ ኣለና እግዚኣብሔር። ሃሌሉያ። ሎሚ ጎይታ ምድያብ ክኾነልና ኣምላኽ እግዚኣብሔር። ሃሌሉያ። ኣብቲ መንፈስካ ዘለዎ ኣብኡ ሓርነት ኣሎ፣ ኣብኡ ምልዋጥ ኣሎ። ናብ ምስሊ ወድኻ ምቕያር ኣሎ። ሃሌሉያ። ሎሚ እዛ መዓልቲ እዚኣ ኸዓ ከምኡ ክትኮነልና ጎይታዬን ኣምላኸይን እግዚኣብሔር። ሃሌሉያ። የሱሰይ፣ ካብ ህላውነትካ ዝተላዕለ እግዚኣብሔር። ሃሌሉያ። ሙሴ እኮ ምሳኻ ግዜ ኣሕሊፉ ገጹ ኣንጸባሪቑ ዝምለስ ዝነበረ። ሃሌሉያ። ሕጂ ግና እቲ ዝጸንዕ ክብሪ፣ ሃሌሉያ፣ ምልዋጥ፣ ሃሌሉያ፣ ናባኻ ምምሳል፣ ሃሌሉያ፣ ሎሚ ክኾነልና ጎይታ። ብቓልካ ጌርካ ክትበጽሓና እግዚኣብሔር፣ ብመንፈስካ ጌርካ ከተጸናንዓና ጎይታ። ኣምላኽ እግዚኣብሔር፣ ንቓልካ ናብቲ ናህና ምርዳእ ኣይነምጾን ኢና። ንሕና ኢና ናብ ናትካ ንድይብ እሞ ጎይታ፣ ሎሚ ምድያብ ክኾነልና። እግዚኣብሔር፣ ሎሚ ናብ ቃልካ ክንኣቱ ኣሜን ክንብል እግዚኣብሔር ክትረድኣና ጎይታ፣ ብሽም የሱስ ክርስቶስ ስም እጽሊ ኣለኹ። ጎይታ፣ ክብሪ ንዓኻ ንህበካ ኣሎና። ነታ ትጽበየካ ብሓቂ ሰናይ ኢኻ። ሎሚ ድማ እግዚኣብሔር ምእታውና እግዚኣብሔር ኣቦ፣ ሃሌሉያ፣ ዘይኮነስ እግዚኣብሔር ምውጻእና ከተጸብቕ ናይ ዘላለም ኣምላኽ እግዚኣብሔር ብሽም የሱስ ክርስቶስ ስም ንጸሊ ኣሎና። ሃሌሉያ፣ ሃሌሉያ። ብምልኣት ኣብ ማእከልና ክትርከብ ቃሉ ልኢኹ ፈወሶም፣ ካብ ጉድጓዶም ድማ ኣናገፎም ከም ተባህለ ዝፍውስ ቃልካ እግዚኣብሔር ብሽም የሱስ ክርስቶስ ክመጸና ናይ ዘላለም ኣምላኽ እግዚኣብሔር ንጸሊ ኣሎና። ሃሌሉያ፣ ክብሪ ንህበካ ኣሎና። እግዚኣብሔር ልዕል ነብለካ ኣሎና። እግዚኣብሔር ነመስግነካ ኣሎና። እግዚኣብሔር ልዕል፣ ልዕል፣ ልዕል በል ንስኻ በይንኻ ኣብዚ ቦታ እዚ። ሃሌሉያ፣ ሃሌሉያ። ኦ፣ የሱስ ጎይታ እዩ። እግዚኣብሔር ብመዝሙር ጌርና ልዕል ከነብሎ ኢና። ሃሌሉያ። ከም ኣምላኽና ዝበለ የለን። ሃሌሉያ። ስለዚ ድማ ኢና ኣመስጊንና፣ እንተመስገንና፣ እንተዘመርና ዘይንጸግብ። በቃ ንሱ ስለ ዘይጽገብ። ሃሌሉያ። ንሱ ስለ ዘይብጻሕ እግዚኣብሔር ይመስገን። ንሱ ኣብ ጸጽባሕ ሓድሽ እዩ። እግዚኣብሔር ይባረኽ። ሃሌሉያ። ስለዚ ድማ ብመዝሙር ጌርና ልዕል ከነብሎ ኢና። ሃሌሉያ። ስሙ ይባረኽ እግዚኣብሔር። ከምዚ ዝበለ ዕድል ድማ ስለ ዝሃበና ስሙ ክንውድስ። ሃሌሉያ። ክብሪ ንስሙ ይኹን። ሃሌሉያ። ሃሌሉያ። እግዚኣብሔር። እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል። እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። እግዚኣብሔር ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል፣ ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። ሃሌሉያ። ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል። ሃሌሉያ። ኢየሱስ። እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ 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 ኣምላኽ ምድሓነይ ግኑን እዩ ዙፋንካ፣ ዓቢ መንግስትኻ፣ ዘላለም ዘይምርመር ዕቤት ኣሎካ። ግኑን እዩ፣ ግኑን እዩ ዙፋንካ፣ ዓቢ መንግስትኻ፣ ንዘላለም ዘይምርመር ዕቤት ኣሎካ። ብኽእለትን ስልጣንን መን ይመሳሰለካ? መን ኣነ ጸግዒ ዝረኸብኩ ኣብ ጽላልካ? ግሩም እወ፣ ግኑን እዩ ዙፋንካ፣ ዓቢ መንግስትኻ፣ ንዘላለም ዘይምርመር ዕቤት ኣሎካ። ብኽእለትን ስልጣንን መን ይመሳሰለካ? መን ኣነ ጸግዒ ዝረኸብኩ ኣብ ጽላልካ? ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ እወ፣ ኣምላኸይ፣ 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 በዓል ዓቢ ሳህሊ። ኣምላኸይ፣ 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 በዓል ዓቢ ሳህሊ። ንኹራ ደንጓይ ከይተጠዓሲ፣ ንኹራ ደንጓይ ከይተጠዓሲ፣ ንዓኻ ዝመስል ከማኻ ዘፍቅር ከማኻ ዝምሕር ኣበሳ ዝሓድግ ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ንዓኻ ዝመስል ከማኻ ዝምሕር ከማኻ ዘፍቅር ኣበሳ ዝሓድግ ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ጎይታዬ፣ ጎይታዬ፣ ፍጹም ኣይርከብን። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኦ ጎይታዬ፣ ጎይታዬ፣ ንስኻ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ እሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉስ። ብዘይካኻ፣ ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ሰግድ። ንስኻ ኢኻ ንዓይ ኣምላኸይ፣ ዝውከለካ ንጉሰይ። ብዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ መን ኣምላኸይ ኢለ ድማ ኣይሰግድ። ንዓይ ኣምላኸይ ኦ የሱስ። ጀካኻ ካልእ ኣምላኽ የለን። ኣምላኽ ሓቂ ንስኻ ኢኻ። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዝሰግድ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዝሰግድ ኣምላኽ ሰማይ። መቕደሰይ ጓና ኣይኣትዎን፣ ሕልፍኘይ ካልእ ኣይሓልፎን። መቕደሰይ ጓና ኣይኣትዎን፣ ሕልፍኘይ ካልእ ኣይሓልፎን። መቕደሰይ ጓና ኣይኣትዎን፣ ሕልፍኘይ ካልእ ኣይሓልፎን። ንዓኻ ጥራይ፣ የሱሰይ ጥራይ፣ የሱሰይ ጥራይ እየ ዘምልኽ ንኣምላኽ ሰማይ። የሱሰይ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ኦ፣ እወ የሱስ ዘምልኽ የሱስ፣ የሱስ። ኢየሱስ፣ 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 ኢየሱስ። ሃሌሉያ። የሱስ፣ ንስኻ ኢኻ በይንኻ ሓቀኛ ኣምላኽ። ኣምላኽ ሓቂ ንስኻ ምዃንካ፣ ዝለኣኽካዮ ምእማን ናይ ዘለኣለም ህይወት እዚኣ እያ ተባሂሉ ከም ተጻሕፈ፣ ኣምላኽ ሓቂ ንስኻ በይንኻ ኢኻ የሱስ። ንዓኻ ጥራሕ ንሰግድ፣ ንዓኻ ጥራሕ ነምልኽ የሱስ። ኩሉ ክእል። ሃሌሉያ። ምልኣት ዘለዎ ስም። ሃሌሉያ። ኢየሱስ። ኢየሱስ፣ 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 ኢየሱስ። እንደይ ይጥዕም የሱሰይ ስምካ፣ ደጋጊምካ ክትጽውዖ ዘየሰልችወካ። ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘየሰልችወካ። ክንደይ ይጥዕም የሱሰይ ስምካ፣ ደጋጊምካ ክትጽውዖ። ተመለኻ ቤትና፣ ተመለኻ ውሻጠና፣ ይተሓጸነልካ ክብሪ፣ ይሰዋኣልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ ምስጋና። ይተዓጠነልካ ክብሪ፣ ይሰዋኣልካ። ኣሃ፣ ካልእ ኣምላኽ ኣይፈልጥን። ኣሃ፣ ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ሰግደልካ ኣሎና እግዚኣብሔር። ሃሌሉያ። Thank you, Jesus. ሃሌሉያ። ክንፈልጠካ እግዚኣብሔር። ሃሌሉያ። የሱስ ስለ ዝረዳእካና ጎይታ ተመስገን። እዚ ጸጋ ስለ ዝሃብካና ጎይታ፣ የዒንትና ስለ ዝኸፈትካ። ንስኻ ኣምላኽ ሓቂ። ሃሌሉያ። ካልእ ከድሕን ዝኽእል ስም ኣብ ትሕቲ ሰማይ ከም ዘየለ። ሃሌሉያ። ነዚ ክንሕዝ። ሃሌሉያ። ዝረዳእካና ጎይታ ሽምካ ይባረኽ። ሽምካ ይባረኽ። Thank you, Jesus. እስኪ ክብሪ ንሃቦ ነዚ ጎይታ። ሃሌሉያ። ከምኡ ዝበለ ዘየለ። ሃሌሉያ። ልዕሊ ኩሉ ስም ዘለዎ የሱስ። ሃሌሉያ። ተጸዋዕካዮ ዘይምኖ፣ ተጸዋዕካዮ ዘድሕን። ሃሌሉያ። ሃዲምና ንዕቆበሉ ስም። ሃሌሉያ። ኢየሱስ። ኢየሱስ። ሃሌሉያ። ዘይ። ሃሌሉያ። እስኪ ምስ ሙዚቃ ልዕል ነብሎ። ሃሌሉያ። ሃሌሉያ። ሰይ። ሃሌሉያ። ስምካ ትምክሕተዩ ተመኪሐሉ፣ ስምካ ሓበነዩ ተሓቢነሉ፣ ኣብ ዝጸዋዕክዎ የዐውተኒ ኣብ ርእሲ ጸላእተይ። ዘይ ኣብ ርእሲ ጸላእተይ ደው ኣቢሉኒ፣ ስምካ ትምክሕተዩ ተመኪሐሉ፣ ስምካ ሓበነዩ ተሓቢነሉ፣ ኣብ ዝወጻክዎ የዐውተኒ ኣብ ርእሲ ጸላእተይ ደው ኣቢሉኒ፣ ኣብ ርእሲ ጸላእተይ ደው ኣቢሉኒ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ይጥዕም ስምካ፣ ዘይምኖ ዘይጽገብ ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ይጥዕም ስምካ፣ ዘይምኖ ዘይጽገብ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ዘምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ካብ ሞት ዘናግፍ ዝፍውስ ሓይሊ ኣለዎ። ዘይምኖ ክንደይ ይጥዕም ስምካ፣ ዘይምኖ ዘይጽገብ፣ ክንደይ ይጥዕም ስምካ፣ ኖ ዘይጽገብ። ሃሌሉያ። ይጥዕም ስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ። ሃሌሉያ። ዘይምኖ ዘይጽገብ። ሃሌሉያ። ስምካ ትምክሕተዩ ተመኪሐሉ፣ ስምካ ሓበነዩ ተሓቢነሉ፣ ናብ ዝወጻክዎ የዐውተኒ ኣብ ርእሲ ጸላእተይ ደው ኣቢሉኒ፣ ኣብ ርእሲ ጸላእተይ ደው ኣቢሉኒ፣ ስምካ ሓበነዩ ተሓቢነሉ፣ ስምካ ትምክሕተዩ ተመኪሐሉ፣ ኣብ ዝወጻክዎ የዐውተኒ። ሃሌሉያ፣ ደው ኣቢሉኒ ኣብ ርእሲ ጸላእተይ ደው ኣቢሉኒ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ ዘይጽገብ፣ ክንደይ ይጥዕም ስምካ፣ ዘይምኖ ዘይጽገብ፣ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት ዘናግፍ ዝፍውስ ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ኣርማ ኣርዑ ዝሰብር ዝፍውስ ሓይሊ ኣለዎ። ስምካ፣ ስምካ የሱሰይ ብሓቂ ዝጽውዕዎ፣ ስምካ ካብ ሞት የናግፍ ዝፍውስ ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ፣ ስምካ ካብ ሞት ዘናግፍ ዝፍውስ ሓይሊ ኣለዎ። ስምካ ካብ ሞት የናግፍ፣ ስምካ ኣርዑት ሰብር። ኣይተቐየረን ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ኣርዑት ይሰብር። ኣይተቐየረን ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ኣርዑት ይሰብር። ስምካ ኣይተቐየረን ሕጂ እውን ሰይ። ስምካ ካብ ሞት የናግፍ፣ ኣርዑት ይሰብር። ስምካ ኣይተቐየረን ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ኣርዑት ይሰብር። ኣይተቐየረን ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ሕማም ይፍውስ። ኣይተቐየረን ሕጂ እውን ሓይሊ ክገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር። ስምካ ኣይተቐየረን ሕጂ እውን ሓይሊ ክገብር። ስምካ ኣይተቐየረን ሕጂ እውን ሓይሊ ክገብር። ስምካ ኣይተቐየረን ሕጂ እውን ሓይሊ ክገብር። ስምካ የናግፍ፣ ስምካ ኣርዑት ይሰብር። ኣይተቐየረን ሕጂ እውን ሓይሊ ክገብር። ስምካ ሕማም ይፍውስ፣ ኣርዑት ይሰብር፣ ካብ ሞት የናግፍ። ሃሌሉያ፣ ሃሌሉያ። ኣይተቐየረን ሕጂ እውን ሓይሊ ክገብር። ዘይምኖ ዘይጽገብ ይጥዕም ስምካ፣ ዘይምኖ ዘይጽገብ ይጥዕም ስምካ። ሃሌሉያ። ሃሌሉያ። ኢየሱስ ከማኻ ዝበለ የለን። ሃሌሉያ። መን እሞ ከማኻ ብግርማ ብኽብሪ፣ መን እሞ ከማኻ ብሓይልን ክእለትን፣ መን እሞ ከማኻ ብፍርድን ስልጣንን፣ መን እሞ ከማኻ ብፍቕርን ምሕረትን፣ መን እሞ ከማኻ ብግርማ ብኽብሪ፣ መን እሞ ከማኻ ብሓይልን ክእለትን፣ መን እሞ ከማኻ ብፍርድን ብጽድቅን፣ መን እሞ ከማኻ ብፍቕርን ምሕረትን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብግርማን ክብረትን፣ መን እሞ ከማኻ ብፍርድን ብጽድቅን፣ መን እሞ ከማኻ ብፍቕርን ምሕረትን፣ መን እሞ ከም የሱስ ብግርማ ብኽብሪ፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብፍርድን ብጽድቅን፣ መን እሞ ከማኻ። ሃሌሉያ። ስምካ ብሩኽ እንድዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። መን እሞ ከማኻ ብግርማን ብኽብርን፣ መን እሞ ከማኻ ብሓይልን ስልጣንን፣ መን እሞ ከማኻ ብፍርድን ብጽድቅን፣ መን እሞ ከማኻ ብፍቕርን ምሕረትን። ስምካ ብሩኽ እንድዩ እሞ ኣብ ሰማይ ኣብ ምድሪ የብልካን እኮ ተወዳዳሪ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን፣ ሰይ ተመሳሳሊ የብልካን፣ ተወዳዳሪ የብልካን፣ ተመሳሳሊ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ፣ ሰይ እንታይ ክንብል ኢና እሞ ንገሰልና፣ ክበረልና፣ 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 ንገሰልና፣ ንገሰልና፣ ክበረልና፣ ክበረልና፣ ንገሰልና፣ ንገሰልና፣ ክበረልና፣ ክበረልና፣ ንገሰልና፣ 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 ክበረልና፣ ክበረልና፣ ንገሰልና፣ ንገሰልና፣ ሰይ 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 ክበረልና፣ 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 ንገሰልና፣ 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 ሰይ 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 ክበረለይ፣ ክበረለይ፣ ንገሰለይ ህይወተይ፣ ክበረለይ ዘመነይ፣ ክበረልና። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። መን እሞ ከማኻ ብግርማ ብኽብሪ፣ መን እሞ ከማኻ ብሓይልን፣ መን እሞ ከማኻ ብፍርድን ብጽድቅን፣ መን እሞ ከማኻ ብፍቕርን ምሕረትን። ንስኻ ኣምላኽ ኢኻ በይንኻ፣ ንጉስ ኢኻ ንስኻ፣ ኣምላኽ ኢኻ በይንኻ፣ ንጉስ ኢኻ ንስኻ፣ ኣምላኽ ኢኻ በይንኻ፣ ንጉስ ኢኻ። ስልጡን፣ ስልጡን ኣምላኽ ኢኻ። ስልጡን፣ ስልጡን ኣምላኽ። ዓቢ፣ ዓቢ፣ ዓቢ ኣምላኽ ኢኻ። ዓቢ፣ ዓቢ ኣምላኽ። እስኪ ቅዱስ፣ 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 ቅዱስ ኣምላኽ። እስኪ እንደገና ቅዱስ፣ ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ክቡር፣ ክቡር፣ ክቡር ኣምላኽ ኢኻ። ክቡር፣ ሃሌሉያ። ክቡር፣ ሃሌሉያ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ቅዱስ፣ ቅዱስ ኣምላኽ ኢኻ። ንሰግደልካ፣ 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 የሱስ፣ ንሰግደልካ። ብቑዕ ኢኻ፣ ትወስድ፣ ብቑዕ ኢኻ፣ ብቑዕ ኢኻ፣ ትወስድ ስግደት፣ ብቑዕ ኢኻ። ሃሌሉያ። የሱስ፣ ንሰግደልካ፣ ንሰግደልካ፣ የሱስ። ሃሌሉያ። Thank you, Jesus. ክብሪ ንዓኻ እግዚኣብሔር። ሃሌሉያ። ክብሪ ንዓኻ ይኹን የሱስ። ስምካ ይባረኽ። ብሓቂ ንስኻ ኣምላኽ ሓቂ፣ ሰግደልካ ኣለና። ሃሌሉያ። ታብሩኽ ዝኾንካ ጎይታ። Thank you. ክብሪ ውሰዶ ንዓኻ። ኩሉ ክብሪ ንዓኻ። ኩሉ ስግደትና ንዓኻ። ዘመንና ንዓኻ። ህይወትና ንዓኻ። ዘለና ንዓኻ። ንስኻ ብቑዕ ኢኻ ክትወስድ ኩሉ ምስጋና። Give you glory, Jesus. Thank you. ኣሜን። ሃሌሉያ። ኣብ ዘለናዮ ኮይንና እስኪ ንጎይታ ንባርኮ፣ ሓንሳእ ንጸሊ። ሃሌሉያ። ነምልኸካ ብሓቂ ንስኻ ጻድቕ ኢኻ፣ ንስኻ ቅዱስ ኢኻ እግዚኣብሔር። እግዚኣብሔር ኣምላኽና ነኽብረካ፣ ነዕብየካ ኣለና ጎይታ። ንስኻ በይንኻ ልዕል በል። እግዚኣብሔር ኣምላኽና ልዕሊ ኩሉ ኣብዚ ቦታ እዚ እንደልዮስ ህላውነትካ እዩ። ጎይታ ኣብ ማእከልና ክትርከብ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ፣ ጽሑፍ እዩ። ንስኻ መሃረና፣ ብኣኻ እተማህረ ህዝቢ ክንከውን ንደሊ ኣለና። እቲ ብኣኻ እተማህረ ህዝቢ ይፍለጥ እዩ። እግዚኣብሔር ኣምላኽና ንስኻ መሃረና። ብወድኻ ብየሱስ ክርስቶስ ጌርካ ዝተዛረብካዮ፣ ብእግዚኣብሔር እተማህረ ዘበለ ናባይ ክመጽእ እዩ ኢልካ። ጎይታ ብኣኻ ተማሃርና። ኣምላኽና ብኣኻ እግዚኣብሔር ተበጻሕና ክንከውን፣ እዛ መዓልቲ እዚኣ ኸዓ መዓልቲ ምብጻሕና ክትከውን፣ ክትበጽሓና፣ ብቓልካ ጌርካ ክትበጽሓና፣ ብመንፈስካ ጌርካ ክትበጽሓና፣ ንውሽጥና ክትበጽሖ እግዚኣብሔር ኣብቲ ኮር ናህና፣ ኣብቲ ውሽጢ ክትኣቱ ጎይታ ክትልውጠና፣ ፍልጠት ክትበና፣ ምስትውዓል ክትበና በዛ ሰዓት እዚኣ ንጽሊ ኣለና። እዛ ምሸት እዚኣ እግዚኣብሔር ብርኽቲ ምሸት ግበረልና። እዛ ምሸት እዚኣ ምሸት ፈውሲ፣ ምሸት በረኸት፣ ምሸት ምጽንናዕ ክትኮነልና ብስም ኢየሱስ ንጽሊ። ወዲ ኣምላኽ የሱስ ክርስቶስ፣ ብመንፈስ ቅዱስ ህላውነትካ ብምልኣት ኣብ ማእከልና ይገለጽ። ኣምላኽ ኣሎ። የሱስ ክርስቶስ ኣሎ። መንፈስ ቅዱስ ኣሎ ኣብዚ ቦታ እዚ ክሳዕ እንብል ዝፍለጠና ብውሽጥና እንርትዓሉ ነገር ክኸውን ብስም ኢየሱስ እጽሊ ኣለኹ። ብመስመር ዝከታተሉ ዘለዉ እውን በዛ ሰዓት እዚኣ ኣብ ዘለውዎ ህላውነትካ ይውረሶም። ህላውነትካ ይግዛኣዮም። ቤቶም እንተኾነ እቲ ቤቶም ብህላውነትካ ይምላእ። ኣብ ዝተፈላለየ ቦታ ኮይኖም እግዚኣብሔር ቃልካ ክሰምዑ ዝጸባበዩ ዘለዉ መንፈስካ ይውረዶም፣ ብመንፈስ ቅዱስ ይመልኡ። እቲ ዝምህር መንፈስ ኣብ ዘዘለውዎ ኮይኑ ክምህሮም፣ ቃልካ ክገልጸሎም ብስም ኢየሱስ እጽሊ ኣለኹ። እግዚኣብሔር ባርያኻ ንቓልካ ክዛረብ ከሎስ፣ እግዚኣብሔር መንፈስካ ድማ ነቲ ቃል ኣብቲ ውሽጢ ሰብ ዝርዳእ ኮይኑ ክኣቱ ብስም ኢየሱስ ንጽሊ ኣሎና። ጎይታ ንኣኻ ንበካ ኩሉ ነገር፣ ዓቕምናን ሓይልናን ንስኻ ኢኻ። ክእለትናን ፍልጠትናን ንስኻ ኢኻ። ኣባኻ ንእመን፣ ኣባኻ ንድገፍ፣ ኣባኻ ንውከል ኣሎና። ጎይታናን ኣምላኽናን ኩሉ ክብሪ ንኣኻ ይኹን። ብስም የሱስ ኣሜን። ክብሪ ንጎይታ። ኩልኹም ቅዱሳን ኣብ ቤት እግዚኣብሔር ተረኸብኩም፣ ኣብ ህንጻ ዘለኹም እግዚኣብሔር ይባረኽኩም። እንኳዕ ብደሓን ናብ ቤት እግዚኣብሔር መጻእኩም። ንመጀመርያ ግዜ ዝሪኦ ዘለኹ ሓውና ሮቤል ብድሕሪት ትሪኦ ኣለኹ። ሮቤል እንኳዕ ብደሓን መጻእካ፣ እግዚኣብሔር ይባረኽ። ላና እንኳዕ ደሓን መጻእካ ንበሎ። ንገሌና እዚ ኮቪድ-19 ነዊሕ ኣጥፊእና ምስ ነበርና ሕጂ ኢና ንመጽእ ዘለና። ገሌና ቀልጢፍና መጺእና፣ ብሕጂ ኸዓ ቀስ እናበሉ ኸዓ ዝመጹ ክህልውና እዮም። ኣምላኽ መስገን። ኣብ ቤት እግዚኣብሔር ምምጻእ፣ ኣብ ቤት እግዚኣብሔር ኮይንካ ቃል ኣምላኽ ምስማዕ፣ ኣብ ቤት እግዚኣብሔር ኮይንካ ሓቢርካ ምስ ኣሕዋትካ ምጽላይ ካብ እግዚኣብሔር ተዋህበና በረኸት እዩ። መዘና ዘይብሉ በረኸት እዩ። እሞ ክብሪ ንኣምላኽ ይኹን። ኣብ ቤት ኣምላኽ ተረኺብና ቃል ኣምላኽ ክንሰምዕ እግዚኣብሔር ስለ ዝረዳእና ክብሪ ንስሙ ይኹን። ትማሊ ዝጀመርናዮ ሎሚ እውን ንቕጽሎ፣ ጽባሕ ድሕሪ ጽባሕ እውን እንቕጽሎ ትምህርቲ ብዛዕባ ስላሴ ኮይኑ፣ ብፍላይ እቲ ሳልሳይ ኣካል ዝኾነ ስላሴ የሱስ ክርስቶስ ወዲ ኣምላኽ መን ምዃኑ ክንፈልጥ ኢና እዚ ፕሮግራም እዚ ሰሪዕና ዘለና። ብዛዕባ መንነት የሱስ እንሰምዖ ዘይተኣደነ ቁጽሪ ዘይብሉ በብዓይነቱ ኢና ንሰምዕ። ብፍላይ እዚ ዘመን እዚ ኣዝዩ ኣዝዩ ዘሰክፈካ ዘመን እዩ። ብዛዕባ ቤተ ክርስቲያን ዘሎ ርድኢት ከም ገለ፣ ብዛዕባ ፐርፐዝ ናይ ቤተ ክርስቲያን ዕላማ እንታይ ከም ዝኾነ ኣብ ዝተፈላለየ ቦታ ክንሪኦ ከለና ተሳሒቱ ዝረኸብዎ ሒደት ሰባት ኮይኖም እዮም ዝርከቡ ዘለዉ። እቲ ፐርፐዝ ናይ ቤተ ክርስቲያን እንታይ ከም ዝኾነ፣ እቲ ቀንዲ ዕላማ፣ እቲ ቀዳማይ ዕላማ ንምንታይ ቤተ ክርስቲያን ኣብዚ ምድሪ ከም ዘላ ዝፈልጡ ሰባት ዝተረድኦም ሒደት እናኾኑ ይኸዱ ኣለዉ። ስለዚ ናይ ቤተ ክርስቲያን ዕላማ ኣብዚ ምድሪ እዚ ምህላዋ ኣጸቢቕና ክንፈልጦ ኣለና። ካልእ ኣብ ርእሲኡ ድማ ናይታ ቤተ ክርስቲያን ርእስን መሰረትን ዝኾነ ወዲ ኣምላኽ የሱስ ክርስቶስ ከከም ዝመሰሎም ዝዛረብዎ ብዙሕ ዓይነት ስለ ዘሎ ኩሉ ሓቂ ክኸውን ኣይክእልን እዩ። ሓቂ ክንደይ እዩ? ሓቂ ክንደይ እዩ? ሓቂ ክንደይ እያ? ሓንቲ እያ ሓቂ። ብዙሕ ሓቂ ዝበሃል የለን። ብዙሕ ሓቂ ክኸውን ከ ኣይክእልን እዩ። ሓንቲ እያ ሓቂ። ስለዚ ብዛዕባ የሱስ ክርስቶስ ዝዝረብ ሓቂ ኣሎ ማለት ብዙሕ ኩሉ ሓቂ ኣይኮነን፣ ሓንቲ ግን ሓቂ ኣላ። እታ ሓንቲ ሓቂ ኸዓ ኣብ መጽሓፍ ቅዱስ እያ ዘላ። ብስምዒት ተገሊጻ ከምዚኣ ከምዚ ኢላ ትዝረብ መስለኒ እናበልካ ትዝረብ ኣይኮነትን። እግዚኣብሔር ኣነጺሩ ብቅዱሳኑ ገይሩ ጽሒፉ ብመንፈስ እናተደረኹ ዝጸሓፍዎ ካብ ኣምላኽ ዝኾነ ቃል መምርሒ ክኾነና ብዛዕባ መንነት የሱስ ክርስቶስ ዝዛረብ ቃል ኣምላኽ ኣሎና። ስለዚ ነቲ ኣብ ቃል ኣምላኽ ዘሎ መንነት የሱስ ክርስቶስ ዝገልጸልና ንሱ ኢና ክንፈልጥ ዘለና። ኩሉ ግዜ ሰባት ኪድ ኢሎም ኣንብብ ኣቢሎም ክርድእዎ ስለ ዘይክእሉ ካብ ብሉይ ኪዳን ኣትሒዝና መጽሓፍ ቅዱስ ምስ ተነበ ነቲ ተነበ ኸዓ ምእንቲ እቲ ህዝቢ ክርድኦስ ዝገልጽዎ መምሃራን እግዚኣብሔር የተስእ። ኣብ ብሉይ ኪዳን ከነንብብ ከለና ናይ ሌዋውያን ስራሕ እቲ ህዝቢ ምስ ተነበበሉስ እቶም ሌዋውያን ከዓኒ ምእንቲ እቲ ህዝቢ እቲ ቃል ክርድኦስ ይገልጽሉ ነበሩ። እንታይ ማለት ምዃኑ፣ እንታይ ማለት እዩ ዝብል የረድእዎም ነይሮም። እቲ ህዝቢ ጽቡቕን ሕማቕን ጌጋን ቁኑዕን ምእንቲ ክፈልስ ክምህርዎ እቶም ሌዋውያን ኣብ ብሉይ ኪዳን ከም ተዋህቡ ኢና ንርኢ። ኣብ ሓድሽ ኪዳን ከኣ እግዚኣብሔር ናቱ ባሮቱ ዝኾኑ መምሃራን ኣተሲኡ። ኣብዚ ዘመን እዚ እውን እግዚኣብሔር ኣይተለወጠን። ርእሱ ብዘይ ምስክር ዘይሓድግ ኣምላኽ። ብዙሓት ዝተፈላለየ ዝምህሩ እኳ እንተለዉ፣ ሓቂ ዝምህሩ፣ ቃል ኣምላኽ ዝምህሩ መምሃራን ከኣ ኣለውዎ ጎይታ። ስለዚ እቲ ቃል ኣምላኽ ሕጂ እንመሃሮ እንቕኒ፣ የሱስ ክርስቶስ መን እዩ? መን እዩ? ሰብ ድዩ? ኣምላኽ ድዩ? ዘለዓለማዊ ዝነበረ ካብ ቀደም ድዩ? ወይስ ኣብ ቤትልሄም እዩ በቖይሉ ወይ ተጀሚሩ? ከመይ እዩ? ነዚ ዘድሓነና ኣብ መስቀል ተሰውአ ጎይታስ መን ኢና ንብሎ? ኩሎም ዝበልዎ ስለ ዝበልዎ ናይ ኩሎም ሓቂ ክኸውን ኣይክእልን እዩ። ንሕና ግን ተረዳእና ኣብ ቃል ኣምላኽ ዘሎ ሓቂ ክንሕዝ ይግባኣና እዩ። ብኡ ዕላማ ኢና እምበኣር መንነት የሱስ ክርስቶስ ዝብል ኣርእስቲ ሒዝና ሕጂ ንምሃር ዘለና ማለት እዩ። ካብዛ ትምህርቲ እዚኣ ንደሓር ባዕልና እውን እናረኣና እናመርመርና ብዛዕባ የሱስ ክርስቶስ ክዛረቡ ከለዉ ምስ ሰማዕናዮም፣ እቲ ትኽክለኛ ሓቂ ሒዝና እንተጸኒሕናስ፣ እዛ ትበሃል ዘላስ ትኽክል ኣይኮነትን ክንብል ንኽእል ኢና። ሕጂ ብዝሓለፈ ግዜ ዝሰማዕናዮ ዝሰማዕክዎ ኣሎ። የሱስ ክርስቶስ፣ እቲ ሰብ የሱስ ክርስቶስ፣ እቲ ህፃን ነይሩ እናዓበየ ዝኸይድ የሱስ ክርስቶስ፣ ንሱ ኣይኮነን የሱስ ክርስቶስ ኢሎም ክዛረቡ ሰሚዕና ኣለና። መን ደኣ እዩ እሞ? ኣየናይ ደኣ እዩ? ክንፈልጥ ኣለና ማለት እዩ፣ ከይንደናገር። ስለዚ እቲ ኣካል ስላሴ ዝኾነ ስሉስ ኣምላኽ ዝኾነ ሓደ ካብቶም ኣካል ስላሴ ዝኾነ የሱስ ክርስቶስ ወዲ ኣምላኽ መን ምዃኑ ክንፈልጥ ይግባኣና እዩ። መድሓኒና ክንፈልጦ ከኣ እሱ ሕጉስ እዩ ዝብል። ክንፈልጦ እዩ ዝደልየና። ብትኽክል ክንፈልጦ እዩ ዝደልየና። ኣነ ሕጂ ደይ ናተይ ሽመይ፣ ደይ መንነተይ እንተሂቦምኒ እንታይ ይኸውን? ዋ፣ እንታይ ኢኻ ትዛረብ ዘለኻ? ኣነ እሱ ኣይኮንኩን፣ ከምኡ ኣይኮንኩን። ደይኮንኩ? መንነተይ ስስ ኣይኮነን ንብል። እንድሕር ደጋጊሞምልና እንታይ እናኾንና ንኸይድ? We get furious። ኣብዚ ዓዲ ብፍላይ ብዘይ ሽሞም ተጸዊዕካዮም ጠጠው ኣቢሎም፣ ከም ኣይኮነትን ሽመይ፣ ሽመይ ከምዚኣ እዮም ዝብሉ። ካብ ዓድና ሸለል ንብል ኢና፣ ኣላ ሽምና፣ ኦይ፣ ተጋጊ ይኸውን ኢልና ሕልፍ ንብሎ። ኣብዚ ዓዲ ግን ሽሞም ዘይኮነ እንተሂብኩም፣ ኣነ ኣይኮንኩን ከማኣ እዮም ዝብልኩም። ደቅኹም ሕተትዎም፣ ረእይዎም ደቅኹም። ብዘይ ሽሞም ጸውዕዎም ኣይሓልፍኹምን እዮም። እሱ ኣይኮነን ሽመይ ይብሉኻ። ዘይሽሙ ኮይኑቦ ንጎይታ፣ ዘይመንነቱ ኮይኑቦ። ብሓቂ መንነቱ ክንፈልጥ፣ መንነቱ ክንርዳእ፣ ብሽሙ ክንጽውዖ ከለና፣ ብሓቂ መንነቱ ክንጽውዖ ከለና ባህ ይብሎ፣ ይባርኸና ድማ። ክብሪ ንኣምላኽ ይኹን። ስለዚ ከገልግለና ኣብ ማእከልና ተረኺቡ ዘሎ ፓስተር መምህር ይስሐቅ ኣብ ማእከልና ኣሎ። ኣብ ልቡ ዘሎ ክምህረና ክቕንዩ ትማሊ ጀሚርና ኣለና። ሎሚ ኸዓ ክንቅጽል ኢና። ኩልኻትኩም እንኳዕ ደሓን መጻእካ በልዎ እስኪ። እንኳዕ ደሓን መጻእካ። ክብሪ ንኣምላኽ ይኹን። እዚ ግዜ ንኣኻን ንመንፈስ ቅዱስን። ወይ እግዚኣብሔር ኣምላኽ ይመስገን። ደሓን ዶ ውዒልኩም? ትማሊ ጀሚርና ኣለና። ፓስተር ጸልዩልና ስለ ዝኾነ ቀጥታ ናብቲ ትምህርትና ክንከይድ ኢና። ናብቲ ትምህርትና ክንከይድ ከሎና ክልተ፣ ሓደ ኣብ ካልኣይ ክፍለ ዘመን፣ ሓደ ኸዓ ኣብ ሳልሳይ ክፍለ ዘመን ድሕሪ ልደተ ክርስቶስ ማለት እዩ፣ ንክርስቶስ ብጌጋ ዝመሃርዎ እሞ ብጉባኤ ደረጃ እተኾነኑ ክልተ መናፍቃን ነጊረኩም ነይረ ትማሊ። ኣብ ቤት ትምህርቲ ተዝኸውን ኩይዝ ምሃብኩኹም ሕጂ ማለት እዩ። ስለዚ ሒዝኩሞ ክትኮኑ ተስፋ እገብር ኣለኹ። እቲ ሓደ ዝጀመሮ ትምህርቲ ሕጂ እቶም ኦንሊ ጂሰስ ዝስዕብዎ ዘለዉ እዮም። እቲ ሓደ ኣካል እዩ ብሰለስተ ዓይነት መልክዕ ወይ ሞድ ተገሊጹ። ሰለስተ ኣካላት ዝበሃል የልቦን ዝበለ እዩ። ሰቤሌዎስ ዝበሃል እዩ ኢለኩም ኣለኹ ትማሊ። እቲ ኣብ ሳልሳይ ክፍለ ዘመን እዚ ሰብኣይ እዚ ዘበገሶ ትምህርቲ ኣብ ኣንጾኪያ ሶርያ ብ268 ብጉባኤ ደረጃ ተኾኒኑ እዩ። እቲ ትምህርቲ እውን መናፍቕ እዩ ተባሂሉ። ካብ ኩሉ እተኣከቡ መራሕቲ ተኣኪቦም ነቲ ትምህርቱ መርሚሮም ትምህርቲ ሓሶት እዩ ኢሎምዎ እዮም። ካልኣይ፣ ኣብ ሳልሳይ ክፍለ ዘመን ካብቲ ንሱ ዝተኾነነሉ፣ ድሕሪ 60 ዓመት ኣቢሉ፣ ጉባኤ ዝተገብረ ኤግዛክት ንምዝራብ ድሕሪ 67 ዓመት ኣብ 325 ኣብ ኒቅያ ኣብዛ ሕጂ ዘላ ሃገረ ቱርኪ እዩ እቲ ጉባኤ ዝተገብረሉ ቦታ ማለት እዩ። ንሱ ኸዓ ፍጡር እዩ። እግዚኣብሔር ቅድሚ ካልኦት ይፈጢርዎ ንዕኡ፣ ብኡ ገይሩ ኸዓ ንኻልኦት ፈጢሩ፣ ንሱ ፍጡር እዩ ዝበለ ኣርዮስ ዝበሃል እዩ። ነቲ ንሱ ዘበገሶ ትምህርቲ ኣብ 16 ክፍለ ዘመን፣ ካልእ ሰሰኔዎስ እተባህለ ሰብኣይ ድሕሪ ነዊሕ ግዜ ኣተንስእዎ እዩ። ንሱ እውን እቶም ኣብቲ ግዜ እቲ ዝነበሩ፣ እቶም መቕናዕቲ እንብሎም፣ እቶም ሪፎርመርስ እንብሎም፣ ነቲ ናቱ ትምህርቲ፣ ትምህርቲ ሓሶት ምዃኑ ብተፈላለየ መገዲ ምስ ገለጹ፣ ቁሩብ ዝሕል ዝበለ እኳ እንተመሰለ፣ ኣብ 18 ክፍለ ዘመን ከኣ እቶም ጀሆቫ ዊትነስ እንብሎም ዘለና ሒዞምዎ ዘለዉ እዩ ማለት እዩ። ሕጂ ካብቲ ወንጌል ዮሃንስ ምዕራፍ 1 ትማሊ ዝጀመርናዮ መእተዊ ናቱ ጥራሕ ኢና ጌርና ትማሊ። ሕጂ ግና ነቲ ክፍሊ ጽሑፍ ቀስ እናበልና እናረኣናዮ ክንከይድ ኢና። ሓደ ነገር ግና ክትዝክሩ ደልየኩም ኣለኹ። ኣብቲ ወንጌል ዮሃንስ ምዕራፍ 20 ቁጽሪ 30ን 31 ወንጌል ዮሃንስ እተጸሓፈልና ዋና ዕላማ የሱስ ክርስቶስ ወዲ ኣምላኽ ምዃኑ ክንኣምን፣ ኣሚንና ኸኣ ብኡ ናይ ዘለኣለም ህይወት ክንረክብ እዩ። እምነት ካብ ፍልጠት እያ ትመጽእ። ዘይትፈልጦ ነገር ኣይትኣምኖን ኢኻ። እምነት ካብ ምስማዕ እያ፣ ምስማዕ ኸኣ ብቓል ክርስቶስ። መን ምዃኑ ክርስቶስ ከይፈለጥናዮ ከለና ብክርስቶስ ክንኣምን ኣይከኣለናን እዩ። የሱስ ክርስቶስ ነቶም ደቀ መዛሙርቱ መን ይብሉኒ ኣለዉ ምስ በሎም፣ ገሊኦም ኤርምያስ፣ ገሊኦም ኤልያስ፣ ገሊኦም ከኣ እቲ ነቢ ይብሉኻ ኣለዉ ምስ በልዎ፣ ንስኻትኩም ከ መን ትብሉኒ ኣለኹም ኢልዎም። የሱስ ክርስቶስ ነታ ቦምብ ሸል ኣብታ ሕቑፎም እዩ ዱብ ኣቢልዋ። የሱስ ክርስቶስ ንስኻ ኸ መን እዩ ትብለኒ ኣለኻ? ብግልና መን ከም ዝኾነ እቶም ስዒቦምዎ ኢልና ንስዕቦ፣ ብኸምዚ ብኹን ብኸምቲ እንኽተሎ ንመን ንስዕብ ከም ዘለና ክንፈልጥ ይደሊ እዩ፣ ሓቲቱ እዩ። ንስኻ ኸ መን እዩ ትብለኒ ምስ በሎም፣ ብዛዕባ ካልኦት ክዛረቡ ምስ ጸንሑ፣ እቶም ካልኦት ዕንድ ኢሎም። ጴጥሮስ እግዚኣብሔር ስለ ዝገለጸሉ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ሕጂ ብዛዕባኡ ብዙሕ ኣይክዛረብን እየ። ወንጌል ማቴዎስ ምዕራፍ 16 ዘሎ እየ ዝዛረብ ዘለኹ ማለት እዩ፣ ካብ ቁጽሪ 13 ክሳብ 18 ዘሎ። የሱስ ክርስቶስ ሽዑ ንማሕበረይ ኣብዛ ከውሒ እዚኣ ክሃንጻ ኢሉ። ኣካል እቲ ኣጽናፍ ማሕበር ዝኸውን መን ምዃኑ ክርስቶስ ዝፈለጠ ሰብ ጥራይ እዩ። ኣብቲ መንነት ክርስቶስ እግዚኣብሔር ኣቦ ገሊጽሉ ኣብሪህሉ ዝፈለጠ ሰብ ጥራይ እዩ ኣካል እታ ማሕበር ዝኸውን። እታ ማሕበር ከኣ ስማቶም ኣብ ሰማያት እተጻሕፉ በኹራት ናቶም ሕብረት እያ። ዕብራውያን 12 ቁጽሪ 23። ስለዚ ኣብታ ማሕበር ክርስቶስ እትዋት ዝኾኑ ንመንነት ክርስቶስ ዝፈለጥዎ፣ እግዚኣብሔር ኣቦ ዝገለጸሎም፣ ብቓሉ ዝመሃሮም ንሳቶም እዮም። ምስ ኣመንና ኸኣ ብዙሕ ፈተናታት ይገጥመና እዩ። ክንጓዓዝ ከለና እቲ ፈተናታት ክገጥመና ከሎ እቲ ቀንዲ ዕላምኡ ከውድቐና እዩ። ካልእ ምኽንያት የብሉን። ሰይጣን ብተፈላለየ መገዲ ፈተናታት ከምጽኣልና ከሎ ካብ ስፍራና ከነቓንቐና፣ ከዝብለና ከውድቐና እዩ ዝመጽእ። ኣብ ካልኣይ ጴጥሮስ ምዕራፍ 3 ካብ ቁጽሪ 17ን 18ን፣ እዛ ካልኣይ ጴጥሮስ ብዛዕባ መምሃራን ሓሶት ዝመሃርዎ ትምህርቲ እዩ ዝዛረብ። ብፍላይ ግና ብዛዕባ መወዳእታ ዘመን ዝምልከት እዩ። ስለዚ ብምልእታ እታ መልእኽቲ ንዕኡ ነቶም መምሃራን ሓሶት ዘበገስዎ ትምህርቲ እያ ትቃወም። ክድምድሞ ከሎ ሃዋርያ ጴጥሮስ ደጊም ኣቱም ፍቁራተይ ነዚ እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ምሂሩ ምስ ወድአ እቲ መወዳእታ ዘመን እንታይ ከም ዝኸውን ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ፣ እቶም ስዲ ዝኸዱ ዘለዉ ዝብሎም ዘሎ ካብቲ ሕንጹጽ ትምህርቲ በታ ሓንቲ መገዲ ኣላ ኢሉና ኣሎ ኣብ ገላትያ ምዕራፍ 6 ቁጽሪ 16። ናብቶም በዛ መገዲ እዚኣ ዝኸዱ ኢሉና ኣሎ። እታ መገዲ ኢልዋ ዘሎ ካኖኒ ትብል ቃል እያ። ሓንቲ እተሓንጸጸት መገዲ ኣላ፣ ብኣኣ ሰባት ሓደስቲ ፍጥረታት ዝኾኑላ፣ ብኣኣ ኸኣ ንሰማይ ዝኣትውላ፣ ንዘለኣለም ኣብታ መንግስቲ ኣምላኽ ኣትዮም ወረስቲ ዝኾኑላ፣ ካብኣ ንየማን ወይ ከኣ ንጸጋም ከይንዘብል እዩ ዝነግረና ዘሎ። ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ትእዛዝ እያ። ከመይ ጌርና ኢና ክንሕሎ? ቀጺልዎ ኣሎ ቁጽሪ 18። ብጸጋን ፍልጠትን ጎይታናን መድሓኒናን የሱስ ክርስቶስ ደኣ ዕበዩ። ሕጂ እቲ ሰዋስው ኣብኡ ነዊሕ ግዜ ኣይክወስደሉን እየ። እቲ ፍልጠት ጎይታናን መድሓኒናን የሱስ ክርስቶስ ኢሉና ዘሎ ምንጪ ወይ ከዓ ጀነቲቭ ኬዝ ኮይኑ ከም ዘሎ፣ እሱ ከዓ ጌርና እንተ ደኣ ሓሲብናዮ ካብኡ ዝመጽእ ፍልጠት ዝብል ክነግረና እዩ። ኦብጀክቲቭ ጀነቲቭ ከም ዝኾነ ጌርና እንተ ደኣ ወሲድናዮ ግና ንዕኡ ምፍላጥ እዩ ዝብለና ዘሎ። መን ከም ዝኾነ ክርስቶስ ንዕኡ ምፍላጥ። ብምፍላጡ ኢና ንድሕን፣ ብምፍላጡ ኢና ኣካል እታ ማሕበር ንኸውን፣ ብምፍላጡ ኢና ንዓቢ። እሞ ክንዓቢ ከለና ዘይንነቓነቕ ንኸውን። ንፋስ እንተመጸ፣ በዚ እንተደፋኣና፣ በቲ እውን እንተደፋኣና፣ ዘይንነቓነቕ እንኸውን። ብፍልጠቱ ንኽንዓቢ ኸኣ ግዜ ይሓትት እዩ፣ ጸዓት ይሓትት እዩ፣ ቅንኣት ይሓትት እዩ፣ መስዋእቲ ይሓትት እዩ። ዱብ ኢሉ ዝመጸካ ነገር ወይ ዝወርደካ ነገር ኣይኮነን። እዚ ድሕሪ ምባል ናብቲ ወንጌል ዮሃንስ ምዕራፍ 1 ቁጽሪ 1፣ ቃል ብመጀመርታ ነበረ ኢሉና ኣሎ። ኣብቲ ዝሓለፈ ግዜ እቶም ኣቦታት እምነት ኣብ ካልኣይ ክፍለ ዘመንን ሳልሳይ ክፍለ ዘመንን መን ምዃኑ ክርስቶስ ንኽፈልጡ ካብቶም ብደቂቕ ዘጽንዕዎ መጉልሂ ዓይነት መብራህቲ ገይሮም ይርእዩ ከም ዘለዉ ኮይኖም ተጠንቂቖም ዘጽንዕዎም ክፍልታት ጽሑፋት ትማሊ ነጊረኩም ኣለኹ። ሓደ ካብኣቶም እዚ እዩ። ቃል ብመጀመርታ ነበረ ኢሉና ኣሎ። እቲ መጀመርታ ተተርጒሙ ዘሎ ቃል ኣብዚ ትግርኛና ኣርኬ ዝብል እዩ። ኣርኬ መጀመርታ፣ መበቆል፣ ሓለቓ፣ ሹም ዘስምዕ ሓሳብ ኣለዎ። ብዛዕባ መላእኽቲ ክንዛረብ ከለና ነቲ ቃል ንጥቀመሉ ኢና። ኣብ ትግርኛና ሊቀ መላእኽቲ ንብሎ ወይ ከዓ ኣርክኤንጅል ንብል ኢና። ንሳ እያ እታ ቃል። እቲ ቀንዲ፣ እቲ ዝለዓለ ሓለቓ መላእኽቲ። ብዛዕባ እቶም መራሕቲ ኣብያተ ክርስቲያናት ክንዛረብ ከለና እቶም ቢሾፕ ዓይነት ዝምርሑ ኣርኪቢሾፕ ንብል ኢና። ናይቶም ቢሾፓት ሲ መራሒኦም፣ ኣብ ልዕሊኦም ስልጣን ዘለዎ ክብል ንጥቀመሉ ኢና። እቲ ቀንዲ ጸላኢና ክንዛረብ ከለና ኣብዚ ዓዲ ኣርች ኢነሚ ንብል ኢና ማለት እዩ። ንሳ እያ እታ ቃል። ስለዚ እቲ ቀንዲ ዝብል ሓሳብ ኣለዎ። ኣብዚ ነቲ ናይ ግዜን ናይ ቦታን ቀንዲ መጀመርታ እዩ ዝነግረና ዘሎ ማለት እዩ። ግዜ ሓደ ኢሉ ክቁጸር ዝጀመረሉ፣ ቦታ ሓደ ኢሉ ክቁጸር ዝጀመረሉ ይነግረና ኣሎ። ብመጀመርታ ኢሉና ኣሎ፣ ኢን ኣርኬ ኢሉና ኣሎ። ኣብቲ መጀመርታ ክብለና ከሎ፣ እታ ቃል እታ ኣርኬ ትብል ኣብ ብዙሕ ኣብ ሓድሽ ኪዳን ኣላ፣ 58 ግዜ ኣላ። ንኹላቶም በብሓደ ክንሪኦም ኣይንኽእልን ኢና። ብዛዕባ ስልጣናትን እቲ ሕልቅነትን ክብል ከሎ፣ እታ ሕልቅነት ተተርጒማ ዘላ ንመላእኽቲ ክገልጽ፣ ንርኹሳት መላእኽቲ ክገልጽ እውን፣ ንቅዱሳን መላእኽቲ ክገልጽ እውን ኣብ ሓድሽ ኪዳን ንረኽቦ ንሳ እያ እታ ቃል። ኣብዚ ግና ብዛዕባ ግዜ እዩ ዝነግረና ዘሎ። ንፈልጥ ኢና፣ ዝኾነ ይኹን ከነጽንዕ ከለና ታይም ኤንድ ስፔስ ኢና ንብል ማለት እዩ። ምስኡ ኣተሓሒዝና ኸዓ ታይም፣ ስፔስ ኤንድ ማተር ኢና ንብል። ብዛዕባ ዝኾነ ይኹን ሳይንስ ክንመራመር ከለና ነዚኣቶም ኣብቲ ናይቲ ቁጽሪ ዓይነት እንሓስበሉ ወይ እንጽብጽበሉ ኣብቲ ኢኮዥን ነእትዎም ንሳቶም እዮም ማለት እዩ። ስለዚ ኣብዚ ይነግረና ኣሎ፣ እቲ እተፈጥረ ፍጡር ዘበለ ሓደ ኢሉ ዝጀመረሉ ግዜ ኣብቲ መጀመርታ ይብለና ኣሎ። እቲ ሃዋርያ ዮሃንስ ዝጠቕሶ ዘሎ ኣብ ዘፍጥረት ምዕራፍ 1 ቁጽሪ 1 ዘሎ እዩ። ዘፍጥረት ምዕራፍ 1፣ ኣምላኽ ብመጀመርታ ሰማይን ምድርን ፈጠረ። ስለዚ መጀመርታ ክብለና ከሎ መጀመርታ ሰማይን ምድርን እዩ ዝነግረና ዘሎ። እተፈጥረ ዘበለ ሓደ ኢሉ ዝጀመረሉ ግዜ እዩ ዝነግረና ዘሎ። ስለዚ እቲ ቃል ብመጀመርታ፣ ቃል ብመጀመርታ ነበረ ይብለና ኣሎ። መንነት ክርስቶስ ክነግረና ከሎ ቅድም ምስ ግዜን ምስ ቦታን ምስቲ ዝተፈጥረ ፍጡርን ኣዛሚዱ ካብኡ ወጻኢ ምዃኑ ክርስቶስ ይነግረና ኣሎ። ኣብ ክልል እቶም ፍጡራት ከም ዘይኮነ፣ ግዜ ንዕኡ ከም ዘይምልከቶ፣ ካብ ግዜ ወጻኢ ከም ዝኾነ ክነግረና እዚ ይብለና ኣሎ። ኣቐዲመ ወላ ከይከይድ ቁሩብ ስግጥ እናበልኩ እንተኾነ፣ ኣብ ትንቢት ኢሳያስ ምሳይ ኣውፅኡ። ኣብ ኢሳያስ ብዛዕባ ክርስቶስ ዝተነግረ ትንቢት ክንርኢ። ምዕራፍ 9 ቁጽሪ 6። ሕፃን ተወሊዱልና፣ ወዲ ተወሂቡና እዩ እሞ፣ እቲ ግዝኣት ከኣ ኣብ መንኩቡ እዩ። ስሙ እውን ግሩም፣ መካር፣ ብርቱዕ ኣምላኽ፣ ኣቦ ዘለኣለም። ሓንቲ ካብተን ተዋህብኦ ስማት ኣቦ ዘለኣለም። ብግዜ ኣይዕቀንን እዩ። ብግዜ ክትዕቀኖ ኣይትኽእልን ኢኻ። በቲ ግዜ ሓደ ኢሉ ዝተጀመረሉ፣ ብኡ ዘይልካዕ ምዃኑ ጥራሕ ዘይኮነስ፣ እቲ ዘለኣለምነት ኢልና እንብሎ እውን ንዕኡ ኣይልክዖን እዩ። ኣቦ ዘለኣለም ክብለና ከሎ፣ ዘለኣለምነት ካብኡ ይመንጭው እዩ ዝብለና ዘሎ። ስለዚ እቲ ንሕና ዘለኣለም ኢልና ንብሎ እውን ንክርስቶስ የሱስ በቲ ዘለኣለም ዝበሃል ዓቂናስ ካብዚ ክሳዕ ኣብዚ እዩ ክንብሎ ኣይንኽእልን ኢና። እቲ ዘለኣለምነት ንባዕሉ እውን ካብኡ እዩ ዝምንጩ። ስለዚ ንሱ ብግዜ ዘይዕቀን ብግዜ ዘይልካዕ ከም ዝኾነ ክነግረና፣ ብመጀመርታ ኢሉና ኣሎ። ቀጺሉ እቲ ቃል ኢሉና ኣሎ። ኣብቲ ትግርኛና ቃል ኢልዎ ኣሎ፣ ሃ ሎጎስ ኢልዎ ኣሎ። ወሳናይ ወይ ከዓ ደፈኔት ኣርቲክል ኣላታ። ስለዚ ድሕሪ ሕጂ ክዛረብ ከለኹ ወሳናይ ክብል እንተ ደኣ ሰሚዕኹምኒ፣ እቲ ትግርኛና ደፈኔት ኣርቲክል። እቶም ቀዳሞት ነቲ ቋንቋ ሰዋስው ኣብ 1948 ክሳዕ 1958፣ ን10 ዓመት እዩ እቲ ጥንቁቕ መጽናዕቲ ሰዋስው ትግርኛ እተገብረሉ ይብሉ እቶም ኣብኡ ዝወዓሉ ማለት እዩ። ስለዚ ገሊኦም ነቲ ወሳናይ ዝብል ከታይ ይብልዎ ነበሩ። እቶም ገሊኦም ከኣ ወሳናይ ይብልዎ ነበሩ። ስለዚ እታ ቃል ከምኡ ክብል እንተ ደኣ ሰሚዕኹምኒ ንሳ እያ ማለት እዩ። እቲ ዝትርጎም ኣለዎ። ነቲ ቃል ንሓደ ንጹር ቃል ከም ዝኾነ የርእየና ኣሎ። ብዛዕባ እቲ ፍላስፋታት ግሪኽ ዝዛረብዎ ዝነበሩ ሎጎስ ኢሎም ዝብልዎ ዝነበሩ ብዛዕባኡ ይዛረብ ከም ዘየሎ፣ ሓደ ፍሉጥ ንጹር በይኑ ዝኾነ ቃል ይዛረብ ከም ዘሎ ነጊሩና ኣሎ። ካብቲ እቶም እስራኤላውያን ደቢር ኢሎም ዝብልዎ ዝነበሩ ቃል ክብሉ ከለዉ፣ ዋላ ነቲ ቃል ኣምላኽ እውን ኣምላኽ ንዝተዛረቦ ካብኡ ብዝተፈለየ ቃል ይዛረብ ከም ዘሎ ነጊሩና ኣሎ። እቲ ቃል ወይ ከዓ እቲ ሎጎስ ዝብል ቃል ኣብ ሓድሽ ኪዳን ብዙሕ ግዜ ረኺብናዮ ኣሎና። ንየሱስ ክርስቶስ ክጠቅስ ግና እቲ ቃል ኣብዚ ወንጌል ዮሃንስ ምዕራፍ 1 ቁጽሪ 3፣ ቁጽሪ 1 ሰለስተ ግዜ ረኺብናዮ ኣሎና። ኣብ ቁጽሪ 4 ረኺብናዮ ኣሎና። ኣብ ራእይ ዮሃንስ ምዕራፍ 19 ቁጽሪ 13 ኸዓ ቃል ኣምላኽ ከም ዝኾነ ንሱ ተነጊሩና ኣሎ። ስለዚ ሃዋርያ ዮሃንስ ነቲ ቃል ይዛረብ ኣሎ። ኣብቲ ግዜ እቲ ሃዋርያ ዮሃንስ ኣብ ዝጸሓፈሉ ግዜ ፍላቪዮስ ዮሰፈስ ዝበሃል ጸሓፍ ዛንታ ኣይሁድ ብ70 ዓመተ ምህረት መንግስቲ ሮም ንየሩሳሌም ምስ ኣዕነወታ፣ ንዓሌት ኣይሁድ ከኣ ምስ ኣጽነትዎም፣ እቶም ካብኦም ዝሃድሙ ምስ ሃደሙ፣ ውሑዳት ካብቶም ዝተማረኹ ሓደ እዩ እዚ ፍላቪዮስ ዮሰፈስ ዝበሃል ሰብኣይ እዚ። ንሱ ናብ ሮም ምስ ወሰድዎ ካህን እዩ፣ ጸሓፍ ዛንታ እዩ። ገሊኦም እውን ከም ፍላስፋ ይሓስብዎ እዮም። The Antiquity of the Jew ዝብል መጽሓፍ ጽሒፉ ኣሎ። ብዛዕባ ውግእ ኣይሁድ ዝብል መጽሓፍ እውን ጽሒፉ ኣሎ። እቲ The Antiquity of the Jew ዝብል መጽሓፉ ብምሉኡ ዝመጎተሉ ኣንጻር ዲሞክራሲ እዩ መጒቱ። ንሕና ቲዮክራሲ እዩ ዘሎና ኢሉ እዩ። እቶም ንኣምላኽ ዘይፈልጡ፣ ሓቂ ኣበይ ከም ዘሎ ዘይፈልጡ እዮም ብዲሞክራሲ ዝምርሑ። ንዓና ግና እግዚኣብሔር ኣነ እየ ንጉስኩም ኢሉ መንነቱ ዘፍለጠና ኢሉ ኣብቲ መጽሓፉ፣ እንተ ደኣ ቅድሚ ሕጂ ዘየንበብኩሞ ኣለኹም ኮንኩም ኣንብብዎ፣ ክተንብብዎ ትኽእሉ ኢኹም። The Antiquity of the Jew ዝብል መጽሓፍ ናይ ፍላቪዮስ ዮሰፈስ ዝብል ክትረኽብዎ ትኽእሉ ኢኹም። ሃዋርያ ዮሃንስ እውን ኣብቲ ግዜ እቲ ገኒኑ ዝነበረ እቲ ናይ ግሪኽ ፍልስፍና ቃል ዝብል እሞ ብኡ ይሓስቡ ስለ ዝነበሩ፣ ሓድሽ ኪዳን ከኣ ብቋንቋ ግሪኽ ይጸሓፍ ስለ ዝነበረ፣ ቃል ክበሃል ከሎ ነቲ ፍላስፋታት ግሪኽ ዝዛረብሉ ዝነበሩ ቃል ይዛረብ ከም ዘሎ ገይሮም ምእንቲ ከይወስድዎ፣ ብቕድሚቱ ወሳናይ ኣቐሚጡ፣ ደፈነት ኣርቲክል ኣቐሚጡ፣ እቲ ቃል ሓደ ፍሉጥ በይኑ ዝኾነ፣ ካልኦት ቃላት ምስኡ ክመዓራረዩ ዘይኽእሉ፣ ምስኡ ክምዘኑ ዘይኽእሉ ከም ዘሎ ይነግረና ኣሎ። ነዚ ክነግረና ከሎ ኸዓ፣ እቲ ቃል ኣብቲ መጀመርታ ነበረ ኢሉና። እቲ ነበረ ኢሉና ዘሎ ኤን ዝብል ቃል እዩ። ትማሊ ንሕቶና ካብቶም ዝሓተቱኒ ክምልስ ከለኹ ነቲ ሰዋስው ጥቕስ ኣቢለዮ ኣለኹ። ኢምፐርፌክት ተንስ እዩ ኣብቲ ሰዋስው ግሪኽ፣ ማለት ይነብር ነበረ ክትርጎም ይኽእል ማለት እዩ። እቲ ቃል ኣብቲ መጀመርታ ይነብር ነበረ። ንኹላቶም እቶም ተፈጠሩ ፍጡራት መጀመርታ ሓደ ኢሎም ክጅምሩ ከለዉ፣ ንሱ ግና ካብ መዓስ ከም ዝጀመረ ኣይነገረናን ኣሎ፣ ግን ይነብር ነበረ። ዘይክቱት ወይ ከዓ ዘይፍጹም እዋን ብምዃኑ ከዓ ብቐጻሊ ይነብር ነበረ። ካብ መዓስ ጀሚሩ? ክንቅጽል ከለና ክንሪኦ ኢና። ብዛዕባ ግዜ ኸይሓበረ፣ መጀመርታ ግዜ ኸይሓበረ፣ ብቐጻሊ ይነብር ከም ዝነበረ ነጊሩና ኣሎ። እዚ ምስ በለና፣ ደሓር ውርድ ኢሉ ኣብ ቁጽሪ 14 እቲ ቃል ስጋ ኾነ ኢሉና። ስለዚ ብዛዕባ ተራ ቃል ኣይኮነን ዛረብ ዘሎ። ብዛዕባ ሰበኽቲ ወይ ተዛረብዎ፣ ፍላስፋታት ተዛረብዎ፣ ብዛዕባ ነቢያት ተዛረብዎ እውን ኣይኮነን ዛረብ ዘሎ። ብዛዕባ እቲ ካልኣይ ኣካል ስላሴ ዝኾነ ወዲ ኣምላኽ ይዛረብ ዘሎ። እቲ ኣብ ግዜን ኣብ ቦታን ብመንፈስ ቅዱስ እተጠንሰ፣ ካብ ድንግል እተወልደ፣ ስጋ ዝለበሰ ብዛዕባኡ እዩ ዝነግረና ዘሎ እቲ ቃል ክብለና ከሎ። የሱስ ክርስቶስ ኣብ ወንጌል ዮሃንስ ምዕራፍ 8 ቁጽሪ 58፣ የሱስ ከኣ ኣብርሃም ከይተወልደ ኣነ ከም ዘለኹ ብሓቂ ብሓቂ እብለኩም ኣለኹ በለ። ስለዚ ስጋ ለቢሱ ምስ መጸ ኣብርሃም ከይተወልደ ኢሉና ኣሎ ኣብዚ ትግርኛና። ገነስታይ ትብል ቃል እያ እታ ግሪኽ። ኣብርሃም ከይኮነ ትትርጎም ቃል እያ። ብዛዕባ እቲ ምውላድ እዩ ዝነግረና ዘሎ፣ ግን ኣብ ሓደ ንቑጣ ግዜ ዘይነበረ ተጠኒሱን ተወሊዱን ኣብ ምህላው ከም ዝመጸ ንኣብርሃም ይነግረና ኣሎ። ንፈልጥካ ኢና። ኣብርሃም ካብቶም ዓሌት ዘርኢ ናይ ሴም ከም ዝኾነ፣ ካብቶም ዘርኢ ናይ ኖህ ማለት እዩ። ኣብ ኡር ከለዳውያን ይነብር ከም ዝነበረ፣ ከለዳዊ ከም ዝኾነ፣ ኣራማይስጢ ዝቋንቁኡ ከም ዝኾነ ንፈልጥ ኢና። እግዚኣብሔር ካብኡ ጸዊዑ ናብዛ ሕጂ ዘላ ምድሪ እስራኤል ከም ዘምጽኦ ኸኣ ንፈልጥ ኢና ማለት እዩ። ስለዚ ኣብርሃም መጀመርታ ግዜ ኣለዎ ኢሉ። ኣብርሃም ዘየሎ ኸሎ ኣነ ነበርኩ ኣይበለን የሱስ። ነበርኩ ይኮነን ኢሉ። እንታይ ኢሉ? ኣነ ኣለኹ። የሱስ ክርስቶስ ነበረ ኣይበሃሎን። የሱስ ክርስቶስ ዝመጽእ ኣይበሃሎን። የሱስ ክርስቶስ ሕሉፍ የብሉ፣ መጻኢ የብሉ። ንዕኡ ኩሉ ግዜ ህልውን ኩሉ ግዜ ሕጅን እዩ ማለት እዩ። ነዚ ንድሕሪት ምልስ ኢልና ኸይድና ክንሪኦ፣ ብሓንሳእ ምሳይ ከተውፅእ እንተኽኢልኩም ኣብ ኦሪት ዘጸኣት ምዕራፍ 3፣ ኦሪት ዘጸኣት ምዕራፍ 3 ካብ ቁጽሪ 12 ክንጅምሮ ንኽእል ኢና፣ እንተዘይነዊሕና። ኣምላኽ ከኣ ኣነ ምሳኻ ክኸውን እየ እሞ፣ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ። ነቲ ህዝቢ ካብ ግብጺ ምስ ኣውጻእካዮ፣ ኣብዚ ኸረን እዚ ንኣምላኽ ከተገልግሉ ኢኹም በለ። ሙሴ ድማ ንኣምላኽ፣ "እንሆ ናብ ደቂ እስራኤል መጺኤ፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም፣ ስሙ መን እዩ እንተበሉንስ እንታይ ክብሎም እየ?" በሎ። ኣምላኽ ከኣ ንሙሴ፣ "እቲ ዘለኹ እየ ዘለኹ።" ስሙ እዩ ዝነግሮ ዘሎ። "እቲ ዘለኹ እየ ዘለኹ።" እታ ሓረግ ኤህያ ኣሸር ኤህያ እያ ትብል። ነቲ ቋንቋና ከተማዕብልዎ እንተ ደኣ ደሊኹም፣ እታ እዩ ትብል ቃል ካባይ እያ መጽያ። ምስኣ ማለት ዘርኢ ናይ ሴም ስለ ዝኾኑ ካብ ሓደ መበቆል እያ። ስለዚ ህልዊ ቢንግ ንኽንብል እምበኣር፣ ኩል ግዜ ህልው ንኽንብል ካብዚኣ ዝመጸ ኢዮት ንብል ኢና ኣብቲ ትግርኛና። ስለዚ ኤህያ ኣሸር ኤህያ። እታ ቃል ከኣ ካብ ዘይክቱት ናይ ሰዋስው እዋን ናይታ ሃያህ ትብል ግስ ዝመጸት እያ። ኩሉ ሳዕ ህልዊ፣ ኩሉ ሳዕ ዝንቀሳቐስ፣ ኩሉ ሳዕ ዝዋሳወስ፣ ኩሉ ሳዕ ዝገብር፣ ዘይሰርሓሉ ግዜ ዘይብሉ፣ ዘይነበረሉ ግዜን ዘይህልወሉ ግዜን ዘይብሉ፣ ኩሉ ሳዕ ንኡ ሕጅን ሎምን ዝኾነ ኣነ እቲ ዘለኹ እየ ዘለኹ። ነዚ ኣርሕቕ ኣቢልና ሕጂ ኣይክንወስዶን ኢና። ካብ ዘፍጥረት ምዕራፍ 2 ቁጽሪ 4 እያ ጀሚራ እታ ያህዌ ትብል ስም። ልክዕ ሓጢኣት ናብ ዓለም ከይኣተወ ከሎ እግዚኣብሔር እናተንቀሳቐሰ ምድሓን ደቂ ሰባት ዝፍጽም ኣምላኽ፣ ምድሓን ታሪኽ ረደምሽን ዝፍጽም ኣምላኽ ከም ዝኾነ ንኽርኢ ገና ካብኡ እዩ ጀሚርዎ። ስለዚ ኣነ እግዚኣብሔር ወይ ኣነ ያህዌ ኣይልወጥን እየ እሞ ደቂ እስራኤል ኣይጠፋእኩምን ኢልዎም። ኣብ ሚልክያስ ኣይልወጥን እዩ። ኣይነበረን ዝበሃለሉ ግዜን የሎን ዝበሃለሉ ቦታን የብሉን። ኩሉ ሳዕ ህልዊ እዩ። የሱስ ክርስቶስ ከኣ ንዓኣ እዩ ዝጠቕሳ ዘሎ። ኣብርሃም ከይተወልደ ኣነ ኣለኹ። እዚ ክብል ከሎ እቲ ኣብ ብሉይ ኪዳን ንሙሴ ዝተገልጸሉ ያህዌ ኣነ እዩ ዝብል ዘሎ። ቁሩብ ንድሕሪት ንመለስ። ኣብቲ ወንጌል ዮሃንስ ምዕራፍ 8 ቁጽሪ 58 ኢና ርኢናዮ ዘለና። ናብ ቁጽሪ 24 ምልስ ኢልና ንርኣዮ። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝበልኩኹም በሎም። ንሳ ኣነ ምዃነይ፣ ኤጎ ኤይሚ። ኣብርሃም ከይተወልደ ኤጎ ኤይሚ፣ ኣነ እየ ወይ ከዓ ኣነ ኣለኹ። ኣብዚ ኸዓ ሕጂ እቲ ኣነ ኣለኹ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም። ብኻልእ ኣዘራርባ ክርስቶስ እቲ ያህዌ ብሉይ ኪዳን ምዃኑ ዘይኣምን ኣይድሕንን እዩ። ስለዚ እቲ ትምህርቲ ብዛዕባ መንነት ክርስቶስ ክንዛረብ ከለና ንዕኡ ከይፈለጥካን መንነቱ ፈሊጥካ ብኡ ከይኣመንካን ምድሓን የልቦን። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም። ስለዚ ኣብ ኣእምሮና እንመራመሮ ጥራሕ ኣይኮነን፣ ናትና ዘለዓለማዊ ዕድልቶና እንታይ ከም ዝኾነ ዝውስኖ ንሱ እዩ። ቁርኣን ከም ዝብሎ ጌርና ንየሱስ ክርስቶስ የሱስ ክርስቶስ ኢየሱስ ክርስቶስ እዩ እንተበልናዮ ኣብ ምድሓን ኣየብጽሓናን እዩ። መጽሓፍ ሞርመን ወይ ከዓ ሞርሞኒዝም ብዛዕባ የሱስ ዝዛረብዎ የሱስ ኢሎም የሱስ ኢሎም ኣብኡ ተዛሪቦም ኣለዉ። ንዕኡ እንተደኣ ጠቒስናዮ እሞ ብኡ ከምኡ ዝኾነ ጌርና እንተወሰድናዮ ኣብ ምድሓን ኣየብጽሓናን እዩ። ባሁላ እቲ ወዲ ኢራን ናይቲ ባሃይ ዝጀመረ ብዛዕባ ክርስቶስ ዝበሎ፣ ክርስቶስ ስለ ዝበለ ወይ ከዓ ኢየሱስ ስለ ዝበለ ንዕኡ ስለ ዝሰማዕናዮ፣ ንዕኡ ሰሚዕና ኸዓ እቲ ስም ጥራሕ ስለ እተጠቕሰ ኣብ ምድሓን ኣየብጽሓናን እዩ። ኣብ ቤተ ክርስቲያን ተወሊድና ስለ ዝዓበና፣ ኢየሱስ ኢየሱስ እናሰማዕና ስለ ዝዓበና ኣብ ምድሓን ኣየብጽሓናን እዩ። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም። ብዛዕባ ናይ ዘለኣለም ሞት እዩ ዝዛረብ ዘሎ። ኣብ ምድሓን ዘብጽኣና፣ ምድሓንና ውሑስ ክኸውን ዝገብሮ፣ እቲ ምድሓንና ንዘለኣለም ሕልው ክኸውን ዝገብሮ፣ እቲ መልህቕ ናይ ነፍሲ ኮይኑ ዝሕዘና መን ምዃኑ ንዕኡ ምፍላጥና እግዚኣብሔር ኣምላኽ ይመስገን። ስለዚ እታ ኤጎ ኤይሚ ትብል ኣብቲ ወንጌል ዮሃንስ ተደጋጊማ ኣላ። ኣብዚኣ መበግሲት ሓሳብ ሂበኩም ኣለኹን ወንጌል ዮሃንስ ከድኩም ከተጽንዕዎ ከለኹም እቲ ሓሳብ ደጋጊሙ ኣብኡ ክትረኽብዎ ኢኹም። ስለዚ የሱስ ክርስቶስ ክነግረና ከሎ ኣነ ኣብርሃም ከይተወልደ ኣለኹ ኢሉና ኣሎ። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም ኢሉና ኣሎ። የሱስ ክርስቶስ ኣብዚ ወንጌል ዮሃንስ ምዕራፍ 8 እቲ ኣብ ዘጸኣት ምዕራፍ 3 ቁጽሪ 12 ክሳዕ 14 ዘሎ ኤህያ ኣሸር ኤህያ እቲ ዘለኹ እየ ዘለኹ ዝበለ ኣነ እየ ኢሉና ኣሎ። ንሱ ኣነ እየ፣ ንሱ ኣነ ምዃነይ እንተዘይኣመንኩም ግና ብሓጢኣትኩም ክትሞቱ ኢኹም ኢሉና ኣሎ። ሃዋርያ ዮሃንስ ከኣ ንየሱስ ክርስቶስ ምስ ፍጥረት ኣነጻጺሩን ኣዛሚዱን ክነግረና ከሎ፣ እቲ ፍጥረት ሓደ ኢሉ ዝጀመረሉ ግዜ እቲ ቃል ብቐጻሊ ይነብር ነበረ ኢሉና ኣሎ። ትማሊ ዝረኣናዮም እተወሰና ኸኣ ጥቕስ ኣቢልናዮም እንሓልፍ ኣብ ወንጌል ዮሃንስ ምዕራፍ 17 ቁጽሪ 5 ነውጽእ። ወንጌል ዮሃንስ ምዕራፍ 17 ቁጽሪ 5። ወኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። የሱስ ክርስቶስ ዓለም ከይተፈጥረ ከሎ፣ ሰማይን ምድርን ዘየሎ ከሎ፣ እተፈጥሩ ዘበሉ ኩላቶም ካልኦት ፍጡራት ከይተፈጠሩ ከለዉ ይነብር ከም ዝነበረ ይነግረና ኣሎ። ይነብር ከም ዝነበረ ጥራሕ ዘይኮነስ፣ ብኽብሪ ምስ እግዚኣብሔር ኣቦ ይሓብር ከም ዝነበረ ይነግረና ኣሎ። ሓደ ዓይነት ክብሪ ይካፈል ከም ዝነበረ ይነግረና ኣሎ። ስለዚ የሱስ ክርስቶስ ኣካል እቲ ፍጥረት ኣይኮነን። እቶም ኣቦታትና ነቲ ሞኖፈሳይት ዝብል ትምህርቲ ሒዞምሲ ካብ 17 ክፍለ ዘመን ኣትሒዙ ብዛዕባ ንመን እያ ወሊዳ ማርያም ክበሃል ከሎ፣ ወላዲተ ኣምላኽ ዶ እያ ወይስ ወላዲተ ሰብ እያ ዝበሃል ብዙሕ ክርክር ከም ዝተገብረ፣ ብዙሕ ጉባኤታት እውን ከም ዝተኻየደ ሕብር ኣቢለኩም ክሓልፍ ይፈቱ። ወላዲተ ኣምላኽ እንተኾይናስ ዓለም ከይተፈጥረ ከሎ ክትነብር ክትክእል ኣለዋ ማለት እዩ። ስለዚ ፈጢርዋ ደኣ እምበር ነቲ ኣምላኽነቱ ንሳ ኣይወለደቶን። ንሳ ኣብ ቀዳማይ ክፍለ ዘመን ዝነበረት እያ። ንሱ ግና ዓለማት ዝፈጠረ እዩ። እግዚኣብሔር ኣምላኽ ይመስገን። ኣብዚ ወንጌል ዮሃንስ እዚ ውርድ ኢልና ክንሪኦ ከለና ኣብዚ ቁጽሪ ምዕራፍ 17 ቁጽሪ 14 ኸኣ፣ "ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ" ኢሉና ኣሎ። "እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልዉ እደሊ ኣለኹ" ኢሉ። ቅድሚ ምስራት ዓለም ኣፍቂርካኒ ኢኻ። እቶም ተምሃሮ መጽሓፍ ቅዱስ ነቲ ኣብ ሰለስተ ኣካላት ስላሴ ዘሎ ዝምድና ክገልጽዎ ክፍትኑ ከለዉ፣ ኣብቲ ዝሓለፈ ግዜ ሰለስተ እተፈላለዩ ዓይነት ኣፕሮቻት ወሲዶም እዮም። ሓደ፣ ደቂ ካርቴጅ፣ እዛ ሕጂ በዓል ሊብያ፣ ኣብቲ ካልኣይ ክፍለ ዘመን እቶም ቀንዲ ኣቦታት እምነት፣ እቶም መምሃራን ደቂ ካርቴጅ እዮም ዝነበሩ። ሕጂ ኩሎም ዓሌቶም ኣስላም ኮይኖም ኣለዉ። በቲ ካልእ ሸነኽ ከኣ ደቂ እስክንድርያ ክኾኑ ከለዉ፣ እቶም ኣቦታት እምነት ደቂ እስክንድርያ እዮም ዝነበሩ። ንሳቶም እውን ዝበዝሑ እቶም ዓሌቶም ኣስላም ኮይኖም ኣለዉ። ብሳልሳይ ደረጃ ብዛዕባ እቲ ትምህርቲ ስላሴ እንታይ ከም ዝኾነ ኣብቲ መደምደምታ፣ እዚ ማለት እዩ ስላሴ ማለት ኣብ ዝብል ዘብጽሕዎ ደቂ ቆጶዶቅያ፣ ደቂ እዛ ሕጂ ሃገረ ቱርኪ እዮም። ንሳቶም እውን ደቆም ኩላቶም ኣስላም ኮይኖም ኣለዉ። ስለዚ እቲ ኣገላልጻኦም እቶም ደቂ ካርቴጅ ሰለስተ ኣካላት ሓደ ባህሪ እዮም ኢሎም። ቃል ንቃል፣ እታ ቃል ናይ እንግሊሽ ክብላ እንተ ደኣ ደሊኹም፣ three persons, one substance እዮም ኢሎም። ሓደ ሳብስታንስ ኣምላኽነት ኣሎ፣ ኣብኡ ኸዓ ሰለስተ ኣካላት ኣለዉ እዮም ኢሎም። እዚ እቲ ሳብስታንስ ዝብሎ ካብቲ ፍልስፍና ናይ ግሪክ ዝነበረ ተርሚኖሎጂ ዝወሰድዎ ስለ ዝኾነ እቲ መበገሲ እዩ። መጽሓፍ ቅዱስ ዘይገበረ እዩ። ስለዚ እዞም ዳሕረዎት ተምሃሮ መጽሓፍ ቅዱስ ብዙሕ ትቕብል ኣቢሎምዎ ምኽያድ ይፈርሑ እዮም። እቶም ካልኣይ ደቂ እስክንድርያ ክኾኑ ከለዉ ንኣቦ ወላዲ ይብልዎ፣ ንወዲ ተወላዲ ይብልዎ፣ ንመንፈስ ቅዱስ ሰራጺ ይብልዎ እሞ ኣብቲ መሃህርኦም እቲ ወድን እቲ መንፈስ ቅዱስንሲ ካብ ኣቦ ቁሩብ ከም ዝንእሱ ስምዒት ዘሕድረልካ ዓይነት ኣገላልጻ እዩ ዝነበረ። እቶም ደቂ ቆጶዶቅያ ግና ሓድሕዳዊ ምትእትታው ዝብል እዮም። እቶም ኣብ መጨረሻ መደምደምታ ዝገበርሉ እታ ቃል ዝጥቀሙላ ቃል ናይ ግሪኽ፣ እታ ፔሪኮረሲስ ትብል እያ። ፔሪ ዙርያ ማለት እዩ፣ ወይ ከዓ ክቢ። እታ ኮረሲስ ከዓ ምእታው፣ እቲ ሓደ ከምዚ ተጠውዩ ኣብቲ ሓደ ውሽጢ ኣሎ፣ እቲ ሓደ ከዓ ተጠውዩ ኣብቲ ውሽጢ ሓደ ኣሎ፣ እቲ ሓደ ከዓ ተጠውዩ ኣብቲ ውሽጢ ሓደ ኣሎ። እቲ ሓደ ብዘይ እቲ ሓደ ዝነበረሉ ግዜን ዝነበረሉ ህሞትን የልቦን ዝብል እዩ። መበገሲኡ ናይዚ ኣብ ወንጌል ዮሃንስ ዘሎ እዩ። ኣነ ኣብ ኣቦይ ከም ዘለኹ፣ ኣቦይ እውን ኣባይ ከም ዘሎ ዶ ኣይትኣምኑን ኢኹም? ኢሉ የሱስ ክርስቶስ። ሃዋርያ ጳውሎስ ከኣ የሱስ ክርስቶስ ንሓጢኣት ዓለም ከርሕቕ ኣብ መስቀል ተሰቒሉ ሞት በጃነት ከም ዝሞተ ክነግረና ከሎ፣ ኣብ 2ይ ቆሮንቶስ ምዕራፍ 5 ቁጽሪ 18፣ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኢሉና ኣሎ። ስለዚ ክርስቶስ ኣብ መስቀል ተሰቒሉ ክመውት ከሎ እግዚኣብሔር ኣቦ ኣብኡ ነበረ። ነዚ ክንገልጾ ከለና ሽዑ ኣብቶም ሰለስተ ኣካላት ስላሴስ ሓድሕዳዊ ምፍቕቓር ከም ዝነበረ እዩ ዝነግረና ዘሎ። ቅድሚ ዓለም ምስራታ ኣፍቂርካኒ ኢኻ። ስለዚ እታ ፍቕሪ ትበሃል ንሕና ከይተፈጠርና ከለና ቅድም ኣብቶም ሰለስተ ኣካላት ኣብ ሓድሕዶም ዝነበረ ዓይነት ጠማሪ ሓይሊ ከም ዝኾነ ኢና ንርኢ። ግን እቲ ሕጂ ክንሪኦ ደልየ ዘለኹ ሓሳብ እዚ እዩ። የሱስ ክርስቶስ ንገዛእ ርእሱ ካብቶም ተፈጠሩ ፍጡራት ነጺልዋ ኣሎ። ምስቶም ፍጡራት ኣይኮነን። ኣብኦም ክነእትዎ ኣይንኽእልን ኢና። ኣብኦም ክንጠቕልሎ ኣይንኽእልን ኢና። ኣብቲ ቁጽሪ 5 ኢሉና ኣሎ፣ ዓለም ከይተፈጥረት ከላ ኣባኻ ዝነበረኒ ክብሪ፣ ዓለም ከይተፈጥረት ከላ ይነብር ነይሩ እዩ ጥራሕ ዘይኮነስ፣ ክነብር ከሎ ኸኣ ኣብቲ ኣብ እግዚኣብሔር ኣቦ ዘሎ ክብሪ ተኻፋሊ ነይሩ እዩ። እግዚኣብሔር ኣምላኽ ይመስገን። ኣብዚ ቁጽሪ 24 ከኣ ዓለም ከይተሰረተት ከላ ኣቦ የፍቅሮ ከም ዝነበረ ነጊሩና ኣሎ። ስለዚ ክርስቶስ ብዝኾነ ይኹን መለክዒ ምስቲ ፍጡር ክንቆጽሮ ኣይንኽእልን ኢና። ምስዚ ኣተሓሒዝና 2ይ ቆሮንቶስ ምዕራፍ 8፣ 2ይ ቆሮንቶስ ድየ ኢለኩም ዘለኹ ሓቀይ? ሕራይ፣ ናብ 1ይ ቆሮንቶስ ክኸውን ይኽእል እዩ እቲ ዝብሎ ዘለኹ። እስከ ኸይድና ክንሪኦ ኢና። ኣነ ብዝጽሒፈዮ ዘለኹ 2ይ ቆሮንቶስ እዩ ዝብል። ቁጽሪ 9። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ክነሱስ ምእንታኻትኩም ደኸየ ኢሉና ኣሎ። ከምታ ዝሓሰብኩዋ ኣብ 1ይ ቆሮንቶስ እያ ዘላ። ንኺድ ንርኣያ፣ ካብ ቁጽሪ 6 ክንጅምሮ ኢና። ምዕራፍ 8። ንኣናስ ኩሉ ካብኡ ዝኸውን፣ ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸኣ ብኡ እንኸውን ሓደ ጎይታ እውን የሱስ ክርስቶስ ኣለና። እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ ኢሉና። ንኣናስ ብዛዕባ ኣቦ ክዛረብ ከሎ፣ ኩሉ ካብኡ ዝኸውን፣ ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸኣ ብኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና። ኩሉ ብኡ እዩ ኮይኑ። ምስቶም ክዉናት እቱው ኣይኮነን። ካብቶም ክዉናት፣ ካብቶም እተገብሩ፣ ካብቶም እተፈጥሩ ሓደ ኣይኮነን። ስለዚ እዮም እቶም ኣቦታትና፣ እቶም ኣቦታት እምነት ኣብ ንቅያ ምስ ተኣከቡ፣ ኣብታ ጸሎተ ሃይማኖት ክዛረቡ ከለዉ፣ እተወልደ እምበር ዘይተገብረ ወይ እተወልደ እምበር ዘይተፈጥረ እዮም ኢሎምዋ ዘለዉ። ተወሊዱ እዩ፣ ወዲ ኣምላኽ እዩ። ከመይ ኢሉ እዩ ወዲ ኣምላኽ? ኣብዚ ቅንያት እዚ ክንሪኦ ኢና፣ ኣብቲ ቁጽሪ 18 ናይዚ ምዕራፍ 1 ምስ በጻሕና ማለት እዩ። ኣይተገብረን፣ ኣይተፈጥረን። ኣካል እቶም እተገብሩ ወይ ዝኾኑ ወይ እተፈጥሩ ኣይኮነን፣ ካብኦም ወጻኢ እዩ። ኣብ ቆሎሴ ምዕራፍ 1፣ ቆሎሴ ምዕራፍ 1 ቁጽሪ 17 ኸኣ፣ ኣብ 16 ክንጅምሮ ኢና። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን፣ ዘይረአ ክብለና ከሎ መናፍስቲ ማለት እዩ፣ ረቂቃን መናፍስቲ። ዝረአ ክብለና ከሎ ኸኣ እቲ ግኡዛዊ፣ ዝረኣይ፣ ዝጭበጥ፣ ዝድህሰስ ዘበለ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን፣ ዙፋናት ኮኑ ወይስ ጎይትነት፣ ሕልቅነት ወይስ ስልጣናት፣ ክዝርዝሮም ከሎ እዚኣቶም ቅደም ተኸተል ናይ ስልጣን ተዋረድ እቶም መላእኽቲ እዩ ዝነግረና ዘሎ ማለት እዩ። ስለዚ መናፍስቲ፣ ካባታቶም ከኣ መላእኽቲ፣ እቶም መላእኽቲ ከኣ ካብቶም ዝለዓሉ ዝመዓርጎም ኮነ ካብቶም ዝተሓቱ ዝመዓርጎም ብዛዕባኦም እዩ ዝነግረና ዘሎ። ኩሉ ብኡ ተፈጢሩ ኣሎ። ኩሉ ብኡ ተፈጢሩ ኣሎ። እቶም ዝኾኑ መላእኽቲ ኩላቶም ብኡ እዮም ኮይኖም። ነዚኣ እንተ ደኣ ሒዝኩማ፣ እቲ ትምህርቲ ናይ ሞርሞን ወዲቑ ኣሎ ማለት እዩ። ንሳቶም እንታይ እዮም ዝብሉ? ፍጡር እዩ እዮም ዝብሉ። እኳ ደኣስ ንሰይጣን ሓዊ እዮም ዝብሉ። ኣንቢብኩሞ፣ እቲ መጽሓፎም ኣንቢብኩሞ ኣለኹም እንዲኹም ሓቀይ? ስለዚ ፍጡር ከም ዘይኮነ፣ እቶም መላእኽቲ እተፈጥሩ ዘበሉ እውን ኩላቶም ብኡ ከም ዝኾኑ ይነግረና ኣሎ። እዚ ጥራሕ ዘይኮነ፣ ናይ ኣርዮስ ትምህርትን እቲ ዳይናሚክ ሞኖርኪያኒዝም ዝበልናዮ ትማሊ፣ ደሓር እግዚኣብሔር ከም ወደይ ኢኻ ኢሉ ተቐቢልዎ እምበር ብባህሪ ወዲ ኣምላኽ ኣይኮነን። እተፈጥረ እዩ ዝበሎ፣ እዚ ክፍሊ ጽሑፍ እዚ የውድቖ ኣሎ። ምስቶም እተፈጠሩ መላእኽቲ ኣይኮነን። እዚ ሕጂ ጀሆቫ ዊትነስ ዝብልዎ ዘለዉ እውን የውድቖ ኣሎ። ኣካል እቶም ፍጡራት ኣይኮነን። ኩላቶም ዝረአ ኾነ ዘይረአ፣ ኣብ ሰማያት ዘሎ ኾነ ኣብ ምድሪ፣ ሕልቅነታት፣ ስልጣናት፣ ጎይትነት፣ እቶም ልዕል ዝበሉ ኩላቶም እቶም መላእኽቲ፣ ኩሉ ብኡ ተፈጢሩ ኣሎ። ኩሉ ኣብቲ ኩሉ እትው ዘይኮነ ፍጡር የልቦን። ንሱ ኣብቲ ኩሉ ዘይኣተወሉ ምኽንያት ፍጡር ስለ ዘይኮነ እዩ። ፍጡር ኣይኮነን። ኩሉ ብኡ ተፈጢሩ ኣሎ ኢልና። እቲ ሓሳብ ኣብኡ ነዊሕ ግዜ ክወስድ ኣይደለኹን። ኣብቲ ቀዳማይ ቆሮንቶስ ክንሪኦ ከለና እውን ካብ ኣቦ ኢልና ኤክ ዝብል እዩ። ካብ ኣቦ ክፍጠር ከሎ እቲ ምንጩ ካብ እግዚኣብሔር ኣቦ ከም ዝኾነ ይነግረና ኣሎ። መሊሱ ኸዓ በቲ ወዲ ከም ዝኾነ ኣብ ቆሎሴ እውን ይነግረና ኣሎ፣ ኣብኡ እውን ይነግረና ኣሎ። ኣብቲ ኣሰራርሓ ስላሴ ብኸመይ ከም ዝኸውን ይነግረና ኣሎ። ኣብ ኩሉ እቲ መጽሓፍ ቅዱስ ንረኽቦ ኢና። ዋላ ክንጽሊ ከለና እውን ሕጂ ምንጪ ኩሉ ካብኡ ዝኾነ ናብ እግዚኣብሔር ኣቦ ኢና ንጽሊ። ኩሉ ብኡ ስለ እንቕበሎ ብስም የሱስ ኢና ንጽሊ። እቲ ጸሎትና ኸዓ ብሓይሊ መንፈስ ቅዱስ ኢና ንጽልዮ። እቶም ሰለስቲኦም ኣካላት ኣብ ኩሉ እቲ ምድሓንና ኾነ እቲ መዓልታዊ ክርስትያናዊ ህይወትና ነናቶም ዝገብርዎ ግብሪ ኣለዎም። ስለዚ እዚ ምስ በለና፣ እቲ ቃል ድማ ኣብ ኣምላኽ ነበረ ኢሉና ኣሎ። እታ ካልኣይቲ ሓረግ ሪኣ ኣለኹ ማለት እዩ። ሕጂ እቲ ቃል ድማ ኣብ ኣምላኽ ነበረ ኢሉና ኣሎ። እቲ ቃል ዝብል ሕጂ ነዊሕ ግዜ ኣይክወስደሉን እየ። እቲ ነበረ ዝብል እውን ነዊሕ ግዜ ኣይክወስደሉን እየ። ኣብ ትብል ቃል ኣላ፣ ኣቕልቡላ ኢኹም። እቲ ትግርኛና ኣብ ዝብል እንተ ደኣ ርኢና፣ ኣብ ሓደ ቦታ፣ ኣብ ሓደ ክልል፣ ኣብ ሓደ ጽፍሒ ዘስምዕ እዩ ዘሎ እቲ ሓሳብ። እታ ቃል ግሪኽ ግና ፕሮስ ትብል እያ። ስለዚ ኣብ ካብ ትትርጎም ገጽ ንገጽ፣ ፊት ንፊት፣ ምስ እቲ ዝሓሸ ትርጉማ ንሱ እዩ ማለት እዩ። ስለዚ እቲ ቃል ድማ ምስ ኣምላኽ ነበረ። እቲ ቃል ድማ ምስ ኣምላኽ ገጽ ንገጽ፣ ፊት ንፊት ይነብር ነበረ ይብለና ኣሎ። እታ ነበረ ተተርጒማ ዘላ፣ ከምታ ቅድም ኣቢለ ዝገለጽክዋ ኣብታ ቀዳመይቲ ሓረግ፣ ኢምፐርፌክት ተንስ ክትከውን ከላ፣ ይነብር ነበረ ኢሉና። ካብ መዓስ እዩ ዝነብር እንተበልና፣ እቲ ኣምላኽ ምስኡ ገጽ ንገጽ ኣብ ዝነበረሉ ግዜ ኩሉ። እግዚኣብሔር ኣቦ መጀመርታ ዘይብሉ እንተኾይኑ፣ እቲ ቃል ከኣ መጀመርታ የብሉን። እቲ ኣቦ እናነበረ፣ እቲ ወዲ ዘይነበረሉ ወይ እቲ ቃል ዘይነበረሉ ግዜ የልቦን። ብውሕዱ እቲ ሰዋስው እሱ እዩ ዝነግረና ዘሎ። ብኻልእ ኣዘራርባ፣ ምስ እግዚኣብሔር ኣቦ ማዕረ ዘለኣለማዊ። ትማሊ ክንዛረብ ከለና፣ እቲ ኣብቲ ጉባኤ ንቅያ ከቕርብዎ ከውስኑ ከለዉ፣ ካብቲ ሓደ ዘቕረብዎ ኮኢተርናል እዩ። ምስኡ ማዕረ ዘለኣለማዊ እዩ። እቲ ኣቦ ዝነበረሉ ወዲ ዘይነበረሉ ግዜ የልቦን። ንሕና ኣቦን ወድን ክንብል ከለና፣ ኣቦ ዝነውሐ ዕድመ ዘለዎ፣ እቲ ውሉድ ከኣ ካብኡ ዝወሓደ ዕድመ ዘለዎ፣ ከምኡ እዩ ዝርድኣና እቲ ናትና ኣተሓሳስባ። ኣብቲ ቃል ኣምላኽ ግን ክነግረና ከሎ፣ ምስ ኣቦ ነበረ ኢልና ኣሎ። ነቲ ሓሳብ ምእንቲ ክትርእይዋ እታ ቃል፣ ኣብ ቀዳማይ መልእኽቲ ዮሃንስ ከምዚ ኢሉ ነጊሩና ኣሎ። ምዕራፍ 2 ቁጽሪ 1፣ ኣቱም ደቀየ፣ ሓጢኣት ምእንቲ ኸይትገብሩ እዚ እጽሕፈልኩም ኣለኹ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣሎና። ኣብ ኣቦ፣ ፕሮስ፣ ምስ ኣቦ ኣብ ክንዳና ገጽ ንገጽ፣ ገጽ ኣምላኽ እናረኣየ ዝነብር ጠበቓ ኣሎና። ከምዚ ንዓኻ ዝውክለካ ጠበቓ፣ ንስኻ ጠውጠው ክትብል ከለኻ ኣብ ክንዳኻ ኮይኑ ገጽ እቲ ዳኛ እናጠመተ ዝቐውም፣ ከምኡ ኸኣ ንዓና ወኪሉ ኣብ ቅድሚ እግዚኣብሔር ኣምላኽ ዝቐውም ጠበቓ ኣሎና ኢሉና ኣሎ። እግዚኣብሔር ኣምላኽ መስገን። ንሱ ኸኣ የሱስ ክርስቶስ እቲ ጻድቕ እዩ። ንሳ እያ እታ ቃል። ኣብ ቀዳማይ ቆሮንቶስ ምዕራፍ 13 ቁጽሪ 12 ኸኣ፣ ሕጅስ ብመረጸን ዋግዋጎ ንርኢ ኣሎና፣ ሽዑ ግና ገጽ ንገጽ ክንርኢ ኢና። እታ ገጽ ንገጽ ተተርጒማ ዘላ፣ እታ ን ተተርጒማ ዘላ ፕሮስ ትብል ቃል ንሳ እያ። እታ ዝነግረና ዘላ ኣብዚ ሕጂ፣ ንሕና ደሓር ምስ የሱስ ክርስቶስ ገጽ ንገጽ ክንረኣየ ምዃንና እዩ ዝነግረና ዘሎ። ልክዕ ከምኡ እቲ ወዲ ምስ ኣቦ ብቐጻሊ ገጽ ንገጽ ይነብር ከም ዝነበረ ይነግረና ኣሎ። ስለዚ እዛ ካልኣይቲ ሓረግ እዚኣ ብውሕዱ ሰለስተ ሓቅታት ትነግረና ኣላ። ሓዝዎ። ቀዳማይ፣ እቲ ቃል ተባሂሉ ዘሎ ኣካል ከምቲ ኣምላኽ ተባሂሉ ዘሎ ኣካል ኣካላዊ ወይ እንተናዊ እዮት ወይ ከዓ ፐርሶናል ቢንግ እዩ። ቃል ጥራይ ኣይኮነን። ከምዚ ንሕና ንዛረቦ ቃል፣ እቲ ቃል ኢሉና ዘሎ፣ እቲ ሓደ ዝነግረና ዘሎ፣ ካብዚ ሓረግ እዚ እንወስዶ፣ ምስቲ ኣምላኽ ተባሂሉ ዘሎ ኣካል፣ ምስኡ ገጽ ንገጽ፣ ፊት ንፊት ዝነብር ብምዃኑ፣ ልክዕ ከምኡ ከምቲ ንሱ ዝሓስቦ ዝሓስብ፣ ከምቲ ንሱ ዝስምዖ ዝስምዖ፣ ከምቲ ንሱ ዘፍቅሮ ዘፍቅር፣ ፍቕሪ እንተሃብካዮ ዝርድኦ። ሕጂ ንሓደ ጽቡቕ ዓይነት እምኒ ንበሎ፣ ካብቲ እምኒ ሓሊፍና እውን፣ እታ ካብቲ ናይ እምኒ ሓደ ንበላ፣ እታ ዳይመንድ ንበላ፣ እተን ሓፍትና ሕጂ ኣጸቢቕክን ትፈትዋ እንተ ደኣ ኾንክን፣ መሊሳ ተፍቅረክ እንድያ። ፍቕሪ ክህብን ክቕበልን ኣይከኣሎን እዩ ንሱ። ኣብዚ ግና ቅድሚ ምስራት ዓለም ኣፍቂርካኒ ኢኻ ኢሉ ኣሎ። ፍቕሪ ክህብን ፍቕሪ ክቕበልን ዝከኣሎ ቃል እዩ። እዚ ኣነ ሕጂ ዝዛረቦ ዘለኹ ቃል ፍተውዎ ኣይትፍተውዎ፣ እቶም ትፈትውዎ እንተ ደኣ ኣሊኹም ኮንኩም ተመሊሱ ኣይፈትወኩምን እዩ። ተፍቅርዎ ከም ዘለኹም እውን ኣይርድኣኩምን እዩ። እቲ ኣብ መጽሓፍቲ ተጻሒፉ ዘሎ ቃላት ናይ ብዙሓት ሰባት ፍቕሪ ክህብን ክቕበልን ዓቕሚ የብሉን። እዚ ቃል እዚ ግና ዘፍቅር፣ ዝፍቀር ፐርሰናል ቢንግ እዩ። እግዚኣብሔር ኣምላኽ ይመስገን። ብኻልኣይ ደረጃ ካብዚ ሓረግ እዚ እንወስዶ ዘለና ኸኣ ፕሮስ ኢሉ ምስ ስለ ዝበለና ማዕረ ዘለኣለማዊ ምስቲ ኣምላኽ ተባሂሉ ዘሎ ኮ ኢተርናል እዩ። ነዚ ሕጂ ኣብዛ ክፍሊ ጽሕፍቲ እዚኣ ጥራይ ተደሪትና ንርኢ ስለ ዘለና ኢና። ኣብ መጽሓፍ ቅዱስ ከይድና ኩሉ ክንሪኦ ከለና ብሰፊሑ ክንርእዮ ንኽእል ኢና ነዚ ሓሳብ እዚ። ሳልሳይ፣ እቲ ቃል ተባሂሉ ዘሎ ኣካል ምስቲ ኣምላኽ ተባሂሉ ዘሎ ኣካል ኣምላኻዊ እንተና እዩ፣ ወይ ከዓ ዲቫይን ፐርሶናሊቲ እዩ። ስለዚ ኣካል ጥራሕ ዘይኮነስ፣ ዘላለማዊ ጥራሕ ዘይኮነስ፣ ኣምላኻዊ ኣካል እዩ። እግዚኣብሔር ኣምላኽ ይመስገን። ስለዚ ነዚ ምስ ሓዝናዮ ኣብ ቆሎሴ ትማሊ ዘንበብክዎ ከንብቤ። ቆሎሴ ምዕራፍ 2 ቁጽሪ 9። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ። ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ። ማለት እቲ ናይ መለኮት ዝበሃል ምልኣት ሓንቲ ከይጎደለታ፣ ሓንቲ ከይተቐነሰታ ብምልኣት ኣብኡ ኣሎ። ስጋ ክለብስ ከሎ እውን እዩ ዝብለና ዘሎ። ብመንፈስ ክጥነስ ከሎ፣ ካብ ድንግል ክውለድ ከሎ፣ ጸራባይ ኮይኑ ክነብር ከሎ፣ ሰሪሑ እናበልዐ ከሎ፣ ካብቶም ሃብታማት ስድራ ቤት ኣይተወልደን። ኣብ ብሉይ ኪዳን ቆልዓ ምስ ተወልደ ባሪቶ መስዋእቲ ሒዞም ዝኸዱ ድኻታት እዮም። ኣብቲ መጽሓፍ ዘለዋውያን ኣለና፣ ሕጂ ከይድኩም ክትርእይዎ ትኽእሉ ኢኹም። ስድራ ቤቱ ባሪቶ መስዋእቲ ሒዞም እዮም ከይዶም። ምኽንያቱ ሃብታማት ስለ ዘይነበሩ። ድኻ ኮይኑ፣ ወዲ ድኻ ኮይኑ ክነብር ከሎ፣ ካርፔንተር ኮይኑ ክነብር ከሎ፣ ምልኣት መለኮት ሓንቲ ከይተቐነሶ ኣብኡ ከም ዝነበረ ይነግረና ኣሎ ቃል እግዚኣብሔር። እግዚኣብሔር ኣምላኽ ይመስገን። ስለዚ መን እዩ ክርስቶስ ክንብል ከለና፣ ሕጂ ኣብታ ቀዳመይቲ ሓረግን ኣብታ ካልኣይቲ ሓረግን ናይታ ወንጌል ዮሃንስ እታ ግዜና ኣሕሊፍና ኣለና። እቲ ክኸይድ ኣለኹ ናብ ሰዓት ዝኸውን ግዜ ኣቢለ ወሲደ ኣለኹ። ስለዚ እቲ ቃል ኢሉና ኣሎ፣ ኣብ መጀመርታ ነበረ። እዚኣ ትነግረና ሓንቲ ነገር እንታይ እያ? ምስቶም ፍጡራት ኣይኮነን፣ ካብ ፍጡራት ወጻኢ እዩ። እቲ ቃል ኣብ ኣምላኽ ነበረ ክብለና ከሎ፣ እቲ ኣብ መጀመርታ ዝነበረ ኣምላኽ ኣብ ዝነበረሉ ኩሉ ነበረ ኢሉና ኣሎ። ፕሮስ ምስ ኣምላኽ ነበረ ክብለና ከሎ፣ እቲ ሰዋስው ዝነግረና ዘሎ እታ ኢምፐርፌክት ተንስ ክትከውን ከላ፣ እግዚኣብሔር ኣቦ ኣብ ዝነበረሉ ዘበለ ኩሉ እቲ ቃል ከም ዝነበረ ይነግረና ኣሎ። እግዚኣብሔር ኣምላኽ ይመስገን። ስለዚ ማዕረ ዘለኣለማዊ እዩ፣ ማዕረ ኣምላኽ ከኣ እዩ። ንሕጂ ካብዚኣ ሒዝናያ ክንከይድ ኢና። ንጽባሕ ኣብ ፊልጲ ነዚኣ ኣንቢበ ክውድእ። ፊልጲ ምዕራፈ ትማሊ እውን ኣንቢብናያ ኣሎና። ተመሊስና መጺና እውን ክንሪኣ ኢና። ምዕራፍ 2 ቁጽሪ 6። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። ብኹሉ ማዕረ ኣምላኽ እዩ። ማዕረ ዘለኣለማዊ እዩ። ፕሮስ ዝብል ነጊሩና ኣሎ። ኣቦ ኣብ ዝነበረሉ እቲ ወዲ ዘይነበረሉ ግዜ የለን። ማዕረ ኣምላኽ እዩ። ጥቕልል ኣቢሉ ክነግረና ከሎ ጳውሎስ ኣብ ቆሎሴ ብዘሎ ምልኣት መለኮት ብስጋ ሓዲርዎ እዩ። እግዚኣብሔር ኣምላኽ መስገን። ኣብዚኣ ክትኣኽለና እያ። ካብዚኣ ሒዝናያ ክንከይድ ኢና ንጽባሕ። ከምታ ትማሊ ዝገበርክዋ ንሓደ ንኽልተ ንዝተወሰኑ ናይ ሕቶን ናይ መልስን ዕድል ክህብ እየ። ከምኡ ጌርና ክንውድኦ ኢና። ጽባሕ ካብኣ ተበጊስና ክንቅጽል ኢና። እግዚኣብሔር ኣምላኽ ይባርኽኩም። ሕራይ፣ እታ ማይክ ክትበለይ ዶ? እሳቶም እውን ክሰምዑኹም እንታይ ከም ዝሓተትክሲ? ቀደም ቆልዑ ከለና ማለት ንኣሽቱ ከለና ሲ ብዛዕባ ምስጢረ ስላሴ ምሂሮምና ነይሮም እዮም። ሕጂ እንታይ እዩ ዝመስለኒ፣ ምስጢረ ስላሴ ክብሉ ከሎስ ክብጻሕ ዘይከኣል ምስጢር እዩ። እቲ ናይ ስላሴ ነገርስ ምስጢር እዩ። ደቂ ሰባት ክበጽሕዎ ዘይክእሉ ኮይኑ እዩ ዝስምዓኒ ነይሩ። እሞ ከመይ ይመስለካ? ክንበጽሖ ንኽእል ዶ ንኸውን? እቲ ምስጢሩ ናይቲ ሰለስተን ሓደን። ብጣዕሚ ጽብቕቲ ሕቶ እያ። እታ ኣብ መጽሓፍ ቅዱስ ምስጢር ተባሂሉ ዘሎን እታ ኣቦታትና ምስጢር ዝብልዎን ፍልልይ ኣለዎ። ቅድም፣ እታ መጽሓፍ ቅዱስ ምስጢር ዝብሎ ኣብ ብሉይ ኪዳን ዘይተገልጸ ዝነበረ፣ ኣብ ሓድሽ ኪዳን ግና ንተገልጸ ምስጢር። ብሓድሽ ኪዳን ምስጢር፣ ምስጢር፣ ምስጢር ኢሉ ዝዛረቦ፣ ንሱ እዩ ዝነግረና። እቲ ኣብ ቆሎሴ ከንብበልኪ፣ ንኹላትና እውን ምዕራፍ 1 ቁጽሪ 26 ማለት እቲ ካብ ዘለኣለም ካብ ውሉድ ወለዶ ተሰዊሩ ዝነበረ ሎሚ ግና ንቅዱሳን እተገልጸ ምስጢር። ስለዚ ኣብ ሓድሽ ኪዳን እቲ ምስጢር ክብል ከሎ ኣብቶም ቀዳሞት ወለዶ ኣዳም ካብ ዘለኣለም ኣትሒዙ ኣብ ኣምላኽ ዝነበረ ዘይተገልጸ ዝነበረ እዩ። እቲ ምስጢር ዝበሃል ግና ኣብዚ ሓድሽ ኪዳን ተገሊጹ ከም ዘሎ እዩ ዝነግረና። ካብኡ ሓሊፉ ብዛዕባ መንነት ስላሴ ንዝብል ኣብቲ መጽሓፍ ቅዱስ ተጻሒፉ ንዘሎ ካብኡ ተበጊስና ክንፈልጦ ንኽእል ኢና። ምስዚ ኩሉ እዚ ግን እግዚኣብሔር ኣዝዩ ዓቢ እዩ። ኣእምሮና ኸኣ ኣዝያ ንእሽተይ እያ ማለት እዩ። ሕጂ ብዛዕባ፣ ኣብ ቋንቋ ሰባት እንዲ ተጻሒፉልና ዘሎ፣ እቲ ቋንቋ ምድሪ ዘሎ እውን ንኣምላኽ ክገልጾ ኣይኽእልን እዩ። ዘይንገር ውህበቱ ዝብል ኣለና ኣብ ቆሮንቶስ፣ ካልኣይ ቆሮንቶስ ሓቀይ? ብዘይንገር ሓጎስ ክትሕጎሱ ኢኹም። ዋላ እቲ ምድሓንናን እቲ ንዘለኣለም ንሕጎሶ ሓጎስ እውን ኣብዚ ምድሪ ዘሎ ቋንቋ ክገልጾ ኣይክእልን እዩ። ኣይኮነን ዶ ንእንታይነት እግዚኣብሔር? ግን እንታይ እዩ ዝኸውን? ፈጺምና ጉጉያት ክንከውን ኣይንኽእልን ኢና። ብቃሉ ነጊሩና ዘሎ፣ በቲ ቋንቋና ገይሩ። እንታይ ጥራሕ እዩ ዝኸውን? ካብቲ ንሕና ዝገመትናዮ ኣዝዩ ዝዓዘዘ፣ ኣዝዩ ዝዓበየ ኮይኑ ክንረኽቦ ኢና። ኣብዚ ጥራሕ ዘይኮነስ ኣብ ሰማይ ምስ ከድና እውን ኣብ ጸጽባ ሓድሽ ክኾነና እዩ። ካብ ጌጋ ክሕልወና ዝኽእል ኣምላኽ መን ከም ዝኾነ ብቋንቋ ደቂ ሰባት ገይሩ ነጊሩና ስለ ዘሎ ግና፣ እቲ ርኽክብ ቅድም እቲ መለኮት ኢልናዮ ዘለና እቶም ኣትሪቢዩትስ እንብሎም ተነጊሮምና ዘለዉ ባህሪ ናይ ኣምላኽ እናዘርዘርና፣ እናዘርዘርና፣ እናዘርዘርና ንገልጾም፣ ብኸምኡ ክንገልጾም ንኽእል ኢና። እቲ ናይ ስራሕ ብጽሒት ናይ ኣቦ እንታይ ከም ዝኾነ መጽሓፍ ቅዱስ ተነጊሩና ዘሎ፣ ናይ ወዲ፣ ናይ መንፈስ ቅዱስ ከኣ ኣባቶም እውን ናይ ስራሕ ምክፍፋል ከም ዘሎ፣ ኣየናይ ናየናይ ብጽሒት ከም ዝኾነ ብትኽክል ክንሪኦ ንኽእል ኢና። ኣብ ንሓድሕዶም ከመይ ዝበለ ሕብረት ከም ዘለዎም፣ እቲ ርኽክቦም ብኸመይ ከም ዝኾነ ኣብቲ መጽሓፍ ተነጊሩና ዘሎ፣ ክንሪኦ ንኽእል ኢና። ምስናይ እዚ ኩሉ እዚ ግን፣ ክብርኻ ርእየኒ ምስ በሎ ሙሴ፣ ሰብ ርእይኒ ብህይወት ክነብር ኣይኽእልን እዩ ከም ዝበሎ፣ እቲ ጥበቡ፣ እቲ ዕቤቱ፣ ኣብ ሰማይ ምስ ከድና እናተገረምና ክንነብር ኢና። እቲ ብዛዕባ ስላሴ እንዛረቦ ግና፣ እቲ ዕብየቱ ደኣሉ ከምቲ ዝግብኦ ዘይከውን እምበር ካብቲ ትኽክል እንታይ ከም ዝኾነ ኣምላኽ ኣብቲ መጽሓፍ ተነጊሩና ዘሎ ግን ክንርድኦ ግን ንኽእል ኢና ማለት እዩ። ቁሩብ መሊሰያ ዶ ኸውን? ሕራይ። ንዕኡ ጥራሕ ዘይኮነሲ፣ ብዙሓት እንድዮም እቶም ኣብቲ ናይ ኦርቶዶክስ ምስጢር ዝብልዎም፣ ምስጢረ ጥምቀት ይብሉ እዮም። ነቲ ጥምቀት እውን እንታይ ምዃኑ ምስጢሩ ኣይንፈልጦ ኢና ክብሉ፣ ምስጢረ ተክሊል ይብሉ እዮም፣ ካልኦት እውን ማለት እዩ። ስለዚ እሱ፣ እቲ ቃል ከምቲ ዝመስለኒ ኣነ፣ እቲ ምስጢር ዝብል ቃል፣ ኣብ ራብዓይ ክፍለ ዘመን ዝነበረ ጅሮም እተባህለ፣ ናይ ላቲን ተመራማሪ፣ ነቲ ትምህርቲ ምስጢር ኢልዎ። ንምንታይ ነታ ሚስተሪዮን ትብል ቃል ናይ ግሪኽሲ ከመይ ገይሩ ቅድም ናብ ሳክራመንት ትብል ተርጒምዋ፣ ብድሕሪኡ ኸኣ ናይ ዶክትሪን መግለጺ ኣትሒዞሞ። ስለዚ እቶም ኣቦታትና ምስጢረ ስላሴ ክብሉ ከለዉ ንዓይ ከም ዝርድኣኒ እቲ ናይ ግእዝ ንዓኣቶም ክገድፎ እየ ማለት እዩ። ምስኡ ተሓሒዞም እንተ ደኣ ኮይኖም ትምህርተ ስላሴ፣ ትምህርተ ጥምቀት፣ ትምህርተ ተክሊል ክብሉ ተጠቐምሉ መስለኒ። እሱ ኮት ኣይትግበሩ ነዚኣ እቲ ዝመስለኒ ኣብዚ ናይ ምዕራብ ኣብዚ ኸኣ ስለ ዝተምሃርኩ፣ ስለዚ እቲ ናይ ዓድና ኣብቲ ግእዝ ከይደ እንታይ ከም ዝብሎ ኣይተምሃርኩን። ስለምንታይ ከምኡ ከም ዝወሰዱ ግን፣ ንዓይ ዝመስለኒ ንሱ እዩ ካብኡ ዝወሰድዎ። ዘይፍለጥ ማለቶም ዘይኮነስ ምስጢረ ጥምቀት ክብሉ ከለዉ ትምህርቲ ጥምቀት፣ ምስጢረ ስላሴ ክብሉ ከለዉ ትምህርቲ ስላሴ፣ ምስጢረ ስጋዌ ክብሉ ከለዉ እቲ ትምህርቲ ስጋ ምልባስ የሱስ ክርስቶስ ኦኖ እንድኦ ንሱ መስለኒ ንዓይ። ሕራይ። ካልእ ሕቶ? ሕራይ። እግዚኣብሔር ይመስገን። እቲ ወንጌልስ ናብ ኤርትራስ ብሶርያውያን ከም ዝመጸ ነጊርካና። ኣብኡ ኸኣስ ተኣሲሮም ከም ዝነበሩ፣ ተኣሲሮም ከለዉ ኸኣሲ እቲ ወንጌልሲ ስርሖምሲ ቀጺሎሞ ዋላ ብጌጋ ተመጹ። እግዚኣብሔር ይመስገንሲ ዓቢ እንታይ እዩ፣ ዓቢ ንኤርትራሲ ምሕረት እግዚኣብሔርን ፍቕሪ እግዚኣብሔርን ከም ዘሎ እዩ ደርእየካ። ሕጂ ግን እቶም ሶርያውያንሲ ናብ ምስልምና እዮም መስለኒ ዘለዉ። ከመይ ኮይኑ ማለት እዩ? ናብኣቶም ከመይ ነይሩ? ከብጽሑ ይኽእሉ ነይሮምሲ ሕጂስ ከመይ ኮይኑ እዩ ለውጢ ገይሩ? ሕራይ። ምስልምና ኣብ ሻድሻይ ክፍለ ዘመን እዩ ተንሲኡ። መሓመድ ሻድሻይ ክፍለ ዘመን እዩ። ክርስትና ኣብ ቀዳማይ ክፍለ ዘመን እዩ ተጀሚሩ። ክርስትና ናባና ዝመጸ ኸኣ ኣብ ራብዓይ ክፍለ ዘመን እዩ። ስለዚ ምስልምና ከይመጸ ከሎ ክርስትና ኣብ ዓድና 200 ዓመት ኣቢሉ ጸኒሑ ኣሎ። ብመሰረቱ ምስልምና ዝበሃል ከይተንስአ ከሎ ማለት እዩ። ስለዚ ሶርያውያን፣ እቲ ኣንጾኪያ ዝበሃል፣ ጳውሎስ ከይዱ ወንጌል ዝሰበኸሉ ንሳቶም እዮም። እታ ማሕበር ኣንጾኪያ እንብላ፣ እኳ ደኣስ ናብ ዓለም ብምሉኡ፣ ንበዓል ጳውሎስ ሃዋርያት ኮይኖም ዝለኣኸቶም ንጳውሎስን ንባርናባስን እታ ማሕበር ናይ ኣንጾኪያ ማሕበር ናይ ሶርያ እያ። ንነዊሕ ግዜ ኸኣ፣ ክሳዕ ጫፍ ምድሪ፣ ክሳዕ ወሰን ምድሪ ኪዱ ንዝበሎ ተልእኾ፣ ካብታ ዝለኣኸት ማሕበር እያ ንሳ ማለት። ንሳ ዝለኣኸቶም እዮም። በዝን ምዕራብ ክሳዕ ስፔን ነቲ ወንጌል ኣብጺሖምዎ። ስለዚ ኣስላም ኣይነበሩን፣ ደሓር እዮም። ቅድም ካልእ እምነት ነይርዎም ማለት እዩ። የሱስ ክርስቶስ ከሎ ተወሰኑ ክልተ ሰባት ድዩ ኣብቲ ወንጌል ካባታቶም ኣድሒኑ ዘሎ? ሓንቲ እታ ጓላ ፍንቄ ዝብሎ ኣብቲ ትግርኛና ሶርያ እዩ። እቶም ካብ ፍንቄ ዝብሎ፣ ካብኡ ዝመጹ፣ ከነኣናውያን ፍንቄ ዝብሎም ንሳቶም እዮም። ደሓር ግን ክርስትና ምስ መጸ ኣይሁድ እውን ኣብኡ ስለ ዝነበሩ ወንጌል ተሰቢኹሎም እዩ። እታ ማሕበር ኣንጾኪያ ካብ ኩሉ ጎሊሃ ትረኣየና ማለት እዩ። ካብኦም እያ። ምስልምና ናብኦም ዝመጸ ግን ደሓር እዩ። ስለዚ ክርስትያናት ኮይኖም፣ ክነግዱ ንህንዲ ቀመማ ቀመም ካብ በዓል ህንዲ ይነግዱ ስለ ዝነበሩ ክነግዱ ክኸሉ ከለዉ እዮም እቲ ማዕበል እናደፍኦም ከምዚ እናበሉ ናብ ባጽዕ ኣቢሎም መጺኦም። ደሓር ተሴራቶም ነቲ ቀንዲ ነቲ ዓቢ ሰብኣይ ቀቲሎምዎ እዮም። ነቶም መንእሰያት ምስኡ ዝነበሩ ደቂ ሓዉ ግና ኣሲሮምዎም ወንጌል ሰቢኾም። ሕጂ ኣምላኽ ዓላማ ኣለዎ እዩ። ብዙሕ ክንዛረብ ንኽእል ኢና። ኣብ 18 ክፍለ ዘመን ናብ ኣምሓርኛ መጽሓፍ ቅዱስ ምስ ተተርጎመ፣ ወዲ ጎጃም ኣባ ኣብርሃም ዝበሃሉ እዮም ተርጒሞምዎም፣ ምስ ሓደ ፈረንሳዊ ሚሽነሪ ኮይኖም ኣብ ግብፂ፣ ናብ ኢትዮጵያ ክኸይድ ውግእ ናይ በዓል ሃፀ ዮሃንስ ስለ ዝነበረ መሕለፊ ስኢኖም ተመሊሶም መፂኦም ኣብ ድባርባ እዩ ተራጊፉ፣ ናብ ኩሉ ተዓዲሉ። እቶም ሰብ ርትዒ ዝበሃሉ ነዞም ከንሻ ድሓር ዝጀመርዎ ኣብ ጸዓዘጋ ዝነበሩ ኣቕሽሽትን ሃለቃታትን ንዕኡ ኣንቢቦም እዮም። ድሓር ከንሻ ዝተባህለ መጽሓፍ ቅዱስ ዝተተርጎመ ብኣምሓርኛ እዩ። ስለዚ ናብኡ ክኸይድ እዩ ተተርጒሙ። ናብኡ ክኸይድ እዩ ናይ ባይብል ሶሳይቲ ማሕበር መጽሓፍ ቅዱስ የሕቲማቶ። ኣብ መወዳእቱ ግን ኣብ ዓድና እዩ ተዘርጊሑ። ኣብ ደብረ ቢዘን፣ ኣብተን ዓበይቲ ኣብያተ ክርስቲያናት ኣብ ኩሉ ኣቢሉ እዩ። ስለዚ እግዚኣብሔር ክበጽሓና ዝደለየሉ ግዜያት ብዙሕ ነይሩ እዩ። ኣብ መበል 14 ክፍለ ዘመን ቅድሚ በዓል ማርቲን ሉተር እዞም ናይ ምዕራብ እውን ካብ ወረዳ ዓጋመ ኣቢሎም ዝተበገሱ ኣባ እስጢፋኖስ ዝበሃሉ እቲ ምቕናዕ ምሕዳስ ቅድም ናባና እዩ ክስበኽ ተጀሚሩ ነይሩ። ስለዚ ክልተ ግዜ ሰለስተ ግዜ ከምኡ ትርእዮ ኢኻ። ከምቲ ዝግባእ እሙናት ኮይንና ዝሓዝናዮ ግን ኣይንመስልን ኢና። መመሊሱ ዕድል ህበና። እሙናት ተዘይኮንካ ግን እግዚኣብሔር ነቲ ዘለካ ኣጽኒዕካ ሓዞ እዩ ዝብለና እግዚኣብሔር ኣብቲ ቃሉ። ኣጽኒዕና ኣብ ዘይንሕዞ ግዜ ናብ ወለዶ፣ ካብ ወለዶ ናብ ወለዶ ከዓ ኣብ ዘይነሕልፎ ኣደዳ ካልእ ንኸውን ማለት እዩ። ስለዚ ከምኡ እዩ። ነቲ ሓቶኸ ግን ንምምላስ ምስልምና ድሕሪኡ ድሕሪ ዳርጋ 200 ዓመት ኣቢሉ እዩ መሰረቱ ተበጊሱ ማለት እዩ። ኣስላማይ ኣይነበረን ሽዑ። ብርህቲ ድያ? ሕራይ። ሕራይ። ክብሪ ንኣምላኽ ይኹን። I think maybe ከይተረዳእትኒ እያ ሓሊፋትኒ መስለኒ። ቁሩብ ኤክስፕሌን ክትገብራ እየ። ኣብ ቆሎሴ ቀዳማይ ምዕራፍ ቁጽሪ 15 ዘላ፣ ንሱ ብመልክዕ እቲ ዘይርአ ኣምላኽ ኢሉ ኣሎ። በኹሪ ኩሉ ፍጥረት ከኣ ኢሉ። እወ። እታ በኹሪ ፍጥረት እንኮላይ ተለቂባታ ዘላ። I think ሓሊፋትኒ እያ መስለኒ ከይሰማዕኳ ቁሩብ ክትገልጻ ጽቡቕ ነይሩ። ኖ፣ ኖ፣ ኣይሓለፈትካን። እቲ ቀንዲ እተን ኣብዛ ቅንያት እዚኣተን ንእግረ መንገዲ እየ ጥቕስ ዘብለን ዘለኹ እምበር፣ ኣብ ወንጌል ዮሃንስን ኣብ ፊልጵን ኢና ትኹረት ክንገብር ኢለኩም ነይረ ትማሊ። ግን ጥቕስ ኣቢለ እያ ክሓልፍ እንተ ደኣ ኮይነ፣ እታ ኣቀማምጣ ቃላት ናይ ግሪክ በኹሪ ኣብ ልዕሊ ኩሉ ፍጥረት እውን ክትትርጎም ትኽእል እያ። እቲ ሰዋስዋዊ ትንተና ነዊሕ ግዜ ዝወስድ ከይብልካ ማለት እዩ። በኹሪ ማለት መጀመርታ ፍጥረት ጌርና ኢና ንሕና ንወስዶ። መጀመርታ ጌርና ኢና ንወስዶ። ኣብ መዝሙር 89 ንዳዊት በኹሪ ነገስታት ክብሎ ከሎ ቅድሚኡ ንጉስ ኣይተንስአን ማለት ኣይኮነን። እግዚኣብሔር በኹሪ ነገስታት ክብሎ ከሎ ልዕሊ ኩሎም ነገስታት ብኽብርን ብመዓርግን ልዕሊ ኩሎም ነገስታት። እዚኣ ኸኣ ኣብታ ቆሎሴ እንተ ደኣ ርኢኻየን ሾብዓተ ዝኾና ዕብየት ክርስቶስ ዝዝርዝራ ኣለዋ። ሓንቲ ካብኣተን ንሳ እያ። ስለዚ ንሳ ፍጡር ከም ምዃኑ ትጠቅስ እንተ ደኣ ኮይና ምስቲ ውሕዘት ሓሳብ እቲ ኮንቴክስት ነተን ሽዱሽተ ተዛሪብወን ዘሎ ንኹለን ከተፍርሰን እያ። ግን እታ ሓረግ በኹሪ ኣብ ልዕሊ ኩሉ ፍጥረት ክትትርጎም ትኽእል እያ። ከምኡ ክትትርጎም ከላ ኸኣ ላዕለዋይ ገዛኢ ወይ ተቋጻጻሪ ኣብ ልዕሊ ኩሉ ፍጥረት እያ ትገልጽ። እቲ ሰፊሕ መግለጺ ናታ፣ ግና ሕጂ ክንድዚ ነዛ ንወንጌል ዮሃንስ ትወስደልና ዘላ ክንዱ ግዜ ክትወስደልና ትኽእል እያ። ስለዚ ክንዳ ኢለ ጥራሕ ክሓልፋ ዝኽእል ሕጂ ማለት እዩ። ትሕግዝ ዶ ትኸውን ቁሩብ? ሕራይ፣ እሺ። ክንውድእ ፓስተር፣ ሕራይ። Thank you ፓስተር፣ እግዚኣብሔር ይባርካ። ሬማ ዝኾነ ቃል ብጣዕሚ ደስ ዘብል። ሓንቲ ቃል እየ ክሓትት ደልየ፣ እታ ትማሊስ እታ ኦሴያ ትብል ናይ ግሪክ ቃል ኦሴያ። ኦሳያ። ኦሳያ። እወ። ትብል ቃልሲ ባህሪ ንጠባይ ኢና ትማል ተጠቒምናላ። ንእንተናነት ከ ክንጥቀመላ ንኽእል ዲና? እታ ቃል፣ እታ ኦሳያ ትብል፣ እዚ ቨርባል ኣድጀክቲቭ ኮይና ናይታ ኤይሚ ትብል እንድያ፣ ኣነ ኤ ናታ ጉንዲ እያ እታ ቃል ማለት። ስለዚ፣ ኣነነት፣ እንታይነት፣ ባህሪ ዓይነት ክትገልጽ ትኽእል እያ ማለት እዩ። ትማሊ ክዛረብ ከለኹ ዝበልኩ እቶም ኣቦታትና ባህሪ ኢሎም እዮም ተርጒሞምዋ፣ እቶም ቀዳሞት፣ ናብ ግእዝ ክትርጉምዎ ከለዉ ማለት እዩ። ንሕና ግና ሕጂ ካብ ስሳታት እንዳሓር ዘለና ነቲ ባህሪ ዝብል ነቲ ትርጉሙ ዝነበረ ትግርኛ ቀይርናዮ። ጠባይ ኢና ንብል ዘለና። ዋላ ንተዋስኦ እውን ዝዋሳእ ገጸ ባህሪ ንብል ኢና፣ ሓቀይ? ከምኡ ጌርና ወሲድናዮ ኣለና። ካራክተር፣ ምስቲ ካራክተር ሲ ሓደ ዓይነት ጌርና ወሲድናዮ ኣሎና። ስለዚ ኣብቲ ትግርኛ ናይ እምበር እታ ቃልታ ትርጉማ፣ ባህሪ ወይ ትሕዝቶ እንታይነት ዝብል ሓሳብ እዩ ዘለዋ ማለት እዩ። መሊሰያ ድየ? ምስ ኣልጊበ ከየብል ደኣ እምበር ካልኣይቲ ሕቶ ኢና ኣላትና። ሕራይ። እዛ ሓደ ሰብኣይ ምስ ክልተ ደቂ ኣሕዋት፣ ደቂ ሓብቱ እንዳኸደ ከሎ እቲ ዝበልናዮ፣ መገዲ ጠፊእዎም፣ ጃልባ ተሰይራቶም፣ እቶም ክልተ ገዲፎም ነቲ ሰብኣይ ቀቲሎም፣ ነቶም ክልተ ደቁ ምስ ወሰድዎ። ሕጂ ኣብቲ ታሪኽ ናይ ቤተክርስትያን ከተጽንዕ እንከለኻ፣ ናብ ንጉስ ኢዛና ከም ዝወሰድዎም እዩ፣ ነጽንዖ ማለት እዩ። ስለዚ እቶም ክልተ ድማ ኣብኡ ወንጌል ከም ዝነገርዎ፣ እቲ ወንጌል ድማ ብኡ ገይሩ ከም ዘስፋሕፍሐ እዩ። ኣብ ካልእ እንድሕር ርኢና እውን እቶም ትሽዓተ ደቂ ሶርያ እውን ናበየና እዮም ከይዶም? ኣበየና እዮም ከሳቶም ከ እቶም ወንጌል ዝነገርዎ ማለት እዩ? ብድሕሪኡ፣ ካብ ሶርያ፣ ካብ ቱርኪ፣ ገሊኦም እውን ካብ ግሪክ መጺኦም እዮም። እቶም ትሽዓተ ዝፍለጡ፣ ገሊኦም ኣብ ትግራይ፣ እቶም ዝበዝሑ ግን ኣብ ኤርትራ ትሽዓተ ገዳማት ብስሞም ተጸዊዑ ኣሎ። ሚሽነሪ ኮይኖም እዮም መጺኦም። ኣገልጊሎም፣ ሰቢኾም፣ ከይዶም፣ ገሊኦም ገዳማት፣ ገሊኦም ከ፣ ብስሞም ማይ ጨሎት ዓይነት እንታይ ኮይኑ ኣሎ ማለት እዩ። ስለዚ ኩላቶም ሓደ ኣይኮኑን። ንኣብነት ሕጂ፣ ጋብር ሓደ ካብኣቶም እዩ። ስለዚ ጡብ ኣይጠበወን፣ ማይ ኣይሰተየን ኢሎም ዝብሉና ግን ነብል ከለና ሚሽነሪ ኮይኑ ካብቶም ዝመጹ ሓደ ከም ዝኾነ ኢና ንፈልጥ። ሓበሻ እውን ኣይኮነን። እቲ ኣይጠበወን፣ ኣይበልዐን፣ ኣይሰተየን ዝበሃል ከዓ ትኽክል ኣይኮነን። ዓዱ፣ ኣበይ ምዃኑ ይፍለጥ እዩ ማለት እዩ። ስለዚ ንሓያሎ ግዜ ትፈልጡ ኢኹም ኢለ ይሓስብ፣ ክሳዕ 1950 ኣቢሉ፣ ጳጳስ ፓትርያርክ ናይ ኢትዮጵያ ወይ ናይ ሓበሻ ግብፃውያን እዮም ዝኾኑ ነይሮም። ንመጀመርታ ግዜ ፓትርያርክ ሓበሻ ዝተገብረ ካብ 1950 ነጀው እዩ። ስለዚ ኩሉ ሳዕ ይለኣኹልና እዮም። ጻዕዳ ክርስትያን ዝበሃል ምሽ ኣላ ዓዲ ኣለኹም ዲኹም ኣብዚ ደቂ ጻዕዳ ክርስትያን? ኦኬ፣ ኣብኡ ጻዕዳ ፈላሲ ግብፃዊ ስለ ዝነበረ እዩ ብኡ ጻዕዳ ክርስትያን ተባሂሉ። ስለዚ፣ ይመፁ ነይሮም እዮም ማለት እዩ። ነዊሕ ግዜ፣ መፂኦም ዝተያብሉ ነይሮም እዮም። ስለዚ እቲ ንሳቶም ጥራሕ ኣይኮነን፣ እቶም መጀመርታ ዝጀመሩ ኢና ንዛረብ ዘለና። ስለዚ እቶም ትሽዓተ ዝበልካዮም ምስ መፁ ተወሰነ እውን ሓበሻ ወሲኾም ንዳዊትን ንወንጌልን ናብ ግእዝ ክትርጎም ዝገበሩ እዮም ንሳቶም ማለት እዩ። እቲ ካልእ ብሉይ ኪዳን ድሓር እዩ ተተርጒሙ። ኦኬ፣ ፓስተር ንዓ ጸልየልና። ኩላና ኢድና ዘርጊሕና እግዚኣብሔር ይባርኽካ እስኪ ንበሎ። እንደገና እግዚኣብሔር ይባርኽካ። ክብሪ ንኣምላኽ ይኹን። ጽቡቕ ኣላ ዶ እዛ ማይክሮፎን? ጽቡቕ ኣላ ዶ? እሺ። እግዚኣብሔር ይመስገን። እቲ ሒዝናዮ ዘለና ክፍሊ ከይንርስዖ፣ ካብ ወንጌል ዮሃንስ ቀዳማይ ምዕራፍ ካብ ቁጽሪ 1 ጀሚሩ ክሳዕ 18 ኣቢሉ ዝኸይድ እዩ። እቲ ቃል ክንበብ ከሎ ኣብ ምዕራፍ 1 ዘሎ ረእይዎ ኢኹም እሞ፣ የሱስ ክርስቶስ ኣምላኽ ምዃኑ ዝነግር ቃል እዩ ኩሉ። ስለዚ ጀሚርናዮ ኣለና። ጥቕሲ 1፣ ጥቕሲ 2፣ ጥቕሲ 3 ንሪኦ ኣለና ማለት እዩ። ቃል መጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ መጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት እናበለ እናቐጸለ እናቐጸለ ክኸይድ ከሎ እንድሕር ርኢናዮ፣ ዮሃንስ ንየሱስ ክርስቶስ ፋልጠና እዩ ዝጽዕር ነይሩ ማለት እዩ። ስለዚ ምፍላጥ የሱስ ክርስቶስ መንነቱ ምፍላጥ ማለት ናይ ህይወትና ነጥቢ መቐይሮ። ንዕኡ ምፍላጥ ማለት መዕረፊና መወዳእታና ኣጸቢቕና ምፍላጥ ማለት ከም ዝኾነ ኢና ንሪኦ ዘለና። ክብሪ ንኣምላኽ ይኹን። ኣብ መጀመርያ ወንጌል ማቴዎስ ምዕራፍ 16 ዘላ፣ ሰባት ንዓይሲ መን ይብሉኒ ኣለዉ? ንሳ ኢና ሕጂ ንገብር ዘለና። መን እዩ የሱስ? ንስኻትኩም ከ መን ትብሉኒ? ስለዚ ነዛ ሕቶ እዚኣ እንምልሶ መልሲ ናይ ህይወትና ነገር ይውስን እዩ ማለት እዩ። እዛ ሕቶ እዚኣስ ክንምልስ ኣለና፣ ብትኽክል ክትምለስ ኣለዋ። ስለዚ እቲ ቃል ኣምላኽ ሕጂ ክንሰምዖ ከለና ብርሃን ኮይኑ ብዛዕባ የሱስ ክርስቶስ መን ምዃኑ ይነግረና ኣሎ እሞ፣ ክብሪ ንኣምላኽ ይኹን። ነዚ ቃል እዚ ኣብ ልብና ንሰውሮ፣ ኣብ ልብና ነቐምጦ እሞ ንሓዋሩ ኸዓ ክጠቕመና እዩ። ኣብዛ ምድሪ እዚኣ ጥራይ ዘይኮነ፣ ኣብታ ትመጽእ ዘላ መንግስቲ ክርስቶስ እውን ዝጠቅም ነገር ከም ዝኾነ ንሓዞ። ክብሪ ንኣምላኽ ይኹን። ሓፍ ኢልና ተሲእና ጸሊና ኣመስጊንና ክንከይድ ኢና። ክብሪ ንኣምላኽ ይኹን። ኩላና ኣሜን ዶ ክንብል? ክብሪ ንኣምላኽ ይኹን። እንታይ ደኣ ድምፅኹም? ክብሪ ንኣምላኽ ይኹን። እግዚኣብሔር ይባረኽ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና። ቃልካ ተኽብር ኣምላኽ ስለ ዝኾንካ፣ መጺእካ ኣብ ማእከልና ተረኺብካ፣ መንፈስ ቅዱስ ስለ ዝመሃርካና ኩሉ ክብሪ ንኣኻ ንበካ ኣሎና። ወእግዚኣብሔር፣ እዚ ዝተዘርአ ዘርኢ ኣብ ልሙዕ መሬት ከም ዝወደቐ ዘርኢ ኮይኑ፣ ኣብ ህይወትና 60ን 30ን 100ን ክፈሪ ንጽሊ ኣሎና። ወእግዚኣብሔር፣ ኩላትና ተሓለቕቲ እምነት ኮይንና ደው ክንብል፣ ንዝሓቱና ከምቲ ጴጥሮስ ዝበሎ ምላሽ ክንህብ ምእንቲ ክንክእል፣ እግዚኣብሔር ጎይታ ሰራዊት ብፍልጠት ቃልካ ምልኣና። ምፍላጥ ቃልካስ እምነትና ከም ዝዓቢ ይገብሮ እዩ። እምነትና የዕብዮ፣ ክንድቲ ዝፈለጥናዮ እዩ እምነትና ዝዓብን ዝድልድልን እሞ፣ ወእግዚኣብሔር ፍልጠት ወስኸና። ኣብ ቃልካ ምግልሃት ሃበና፣ ብርሃን ቃልካ የብርሃልና። ወእግዚኣብሔር ኣምላኽና፣ ስለ ዝነበረና ግዜ፣ ስለ ዝፈሰሰ ቃል ኩሉ እግዚኣብሔር ነመስግነካ። ካብዚ ወፂእና ክንከይድ ከለና መገድና ኩሉ ንስኻ ሕለፎ፣ ካብ ክፉእ ሰውረና፣ ብሰላም ብደሓን ንቤትና እትወና። ቤትና ቤት ሰላም፣ ቤት ሓጎስ፣ ቤት ጸሎት፣ ቤት ፍቕሪ ግበረልና። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። በይንኻ ንስኻ ክበር። ብስም የሱስ ኣሜን። ላና ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ እግዚኣብሔር ኣብ ልዕሊኹም ይግበር። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊኹም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ሰላም ተባሃሃሉ። ሰላም ኪዱ።